እምበኣርከስ ተኸታተልቲ መደብ ሬድዮ ኤረና፣ ሎማዓንቲ ጋሻ ዓዲመዮ ዘለኹ እዚ መደብ። ንሬድዮ ኤረና እኳ ጋሻ ኣይኮነን፣ ናይ ቅድሚ ዓመት ዝገብር መፂኡ ነይሩ እዩ። ገረዝጌር ተወልደ ኣብ ደንበ ተቃውሞ ካብ ተጋድሎ ሓርነት ኤርትራ ካብ ምንቅስቃስ ናይ ፖለቲካዊ ኣብ በዓል ሱሳታት ዝነበረ፣ ሕጂ ብዛዕባ ኣርእስትና ኤርትራ ድሕሪ ኢሳያስ፣ ፕረዚደንት ኢሳያስ ኣፈወርቂ እያ ትብል፣ ብፖለቲካዊ ዕምቀት በሊሕ ዝኾነ ኣብቲ ደንበ ተቃውሞ ነዊሕ ብኣካልን ሕጂ እውን ኣብ ደገን ስለ ዘሎ ብዝበለፀ ግን ድሕሪ ባይትኡ ባዕሉ ክገልፀልና እዩ ነዚ ሓድሽ ተሳታፊ ኣብ ናይ ሬድዮ ኤረና። መርሓባ ኣቶ ገረዝጌር ተወልደ። የቐንየለይ ሚኪኤል፣ እዚ ዕድመ እዚ ዝገበርካለይ ብሓቂ የመስግነካ። ደስ እናበለኒ እውን ብዓቕመይ ክሳተፍ ፍቓደኛ እየ። ስለዚ ንድሕረ ባይታ ዝምልከት ሕፅር ኣቢለ ክገልፆ እንተኮይነ፣ ኣነ ካብ ንእስነተይ ኣትሒዘ ኣብቲ ቃልሲ ነይረ፣ ካብ ወዲ 17 ዓመት ከለኹ ማለት እዩ። ስለዚ ኣብ ን60 ዓመት ዝኣክልሲ ኣብቲ ቃልሲ ነይረን ኣለኹን ማለት እዩ። ከም ንኡስ ናይ ካልኣይ ደረጃ ተማሃራይ፣ ካብቶም ንጡፋት ነቲ ምንቅስቃስ ናይ ገድሊ ኣብ ኣስመራ፣ ኣብ ከበሳ፣ ነቲ ሽግ ካብ ዘቃጻጸሉ ሓደ እንተበልኩሲ ምግናን ኣይኮነን። ምክንያቱ እቲ እዋናት እቲ 65 እዩ ነይሩ። ኩሉ እቲ ዝተኻየደ ንጥፈታት ንስውኣት ወልደ ዳዊት ተመስገንን ስዩም ዑቕባ ሚካኤልን፣ ሓረስታይ ተባሂሉ ዝፍለጥ ድሒሩ፣ ከይዘከርካ ክሕለፍ ኣይከኣልን እዩ። ምክንያቱ ንሳቶም 65 ኣብ ወርሒ 3 ድሕሪ ሓደ ዓብዪ ሰላማዊ ሰልፊ ምግባርና ኣብ ኣስመራ ተኣሲርና ወፂና፣ ካብኡ ንሳቶም ንሜዳ ከይዶም ናብ ተጋድሎ ሓርነት ኤርትራ ተሰሊፎም፣ ካልኦት ምስኦም ዝነበሩ መማህርቲ ናይ በዓል ኢሳያስ፣ ናይ በዓል ድሩዕ፣ ናይ በዓል ሙሴ፣ ናይ በዓል ወልደየሱስ ዓማር እዮም ንሳቶም፣ ካብ ብዙሓት ውሑዳት ንክንጠቅስ። ኣብ ሓደ ግዜ ኣብቲ እዋን እቲ 12 ደረጃ ዝነበሩ እዮም። ሕጂ ንሳቶም ከይዶም ኣብ ክራማት ናቱ ሓምለ መፂኦም ድማ ነቲ ስርዓት ጀሚሮሞ ማለት እዩ። ስለዚ ካብቶም ብኣታቶም ተሰርዑ ኣብቲ እዋን እቲ ሓደ ነይረ ማለት እዩ። እቶም ካልኦት ክንጠቕሶም ዝፀናሕና እውን ሽዑ እዩ ዝጅምር እቲ ስርርዓቶም። ንሕና ኣብ ኣስመራ ነይርና፣ እቶም 12 ዝነበሩ ድማ ናብ ኣዲስ ኣበባ ዩኒቨርሲቲ ከይዶም ነይሮም ማለት እዩ። እዚ እቲ ድሕረ ባይታ ኮይኑ፣ ኣነ ድሕሪ ዓመትን ፈረቓን ኣብ 67 ተኣሲረ፣ ደሓር ስጋብ ብጀብሃ ነፃ ዝወፅእ እውን ኣብ ቤት ማእሰርቲ ነይረ ማለት እዩ። 75 ወርሒ 2 ዕለት 12። ድሕርዚ 731 ንኸውን ካብ ሰምበል፣ ኣስታት 300 ዝኾኑ ከዓ ካብ ዓዲ ኳላ ብሓደ መዓልቲ ተጋድሎ ሓርነት ኤርትራ ነፃ ኣውፂኣ። ድሕሪ ነፃ ምውፃእና ተሰሊፍና ማለት እዩ። ኣነ ድሕሪ ምስላፈይ ኣብ ሓማሴን ሽዑ ቁፅሪ 8 ንብሎ ነይርና፣ ከም ፖለቲካል ኮሚሽነር ኮይነ ኣገልጊለ። ብድሕሪ እዚ ንወፃኢ ከገልግል ተላኢኸ ኣብ ሽወደን ኮይነ ድማኒ ካብ 77 ስጋዕ መጀመርያ 80 ዝነበረ ንተጋድሎ ሓርነት ኤርትራ ወኪለ ኣብ ሃገራት ስካንዲናቭያ ተንቀሳቒሰ፣ ዴንማርክ፣ ኖርወይ፣ ሽወደን፣ እንተላይ ፊንላንድ ማለት እዩ። ብድሕሪ እዚ ኣብ 80 ዓመተ ምህረት ናይ ቀይሕ መስቀልን ወርሕን ወኪል ኮይነ ኣብ ቦን ተመዲበ። ኣብኡ ኮይነ ድማኒ ምንቅስቃሳት ኣካይድ ነይረ ማለት እዩ። ሰብኣዊ ሓገዛት ንምርካብ፣ መካይን ድዩ፣ መድሃኒት ድዩ፣ ልብሲ ድዩ፣ ነቶም ዝተፈናቀሉ ወገንና ዝኸውን ሓገዛት ነብል ነርና። ብድሕሪ እዚ ኣብ 88 ንሱዳን መፅያ፣ ኣብኡ ድማኒ ኣብ ፖለቲካዊ ቤት ፅሕፈት ኣብቲ ምምሕዳር ነይረ። ብድሕሪኡ እውን ኣብ ዝተፈላለየ ፅፍሕታት ከም ናይ ምጣነ ሃብቲ ሓላፊ፣ ከም ናይ ወፃኢ ጉዳያት ሓላፊ ኮይነ ኣብቲ ውሽጢ ተጋድሎ ሓርነት ኤርትራ ሰውራዊ ባይቶ ኣገልጊለ ማለት እዩ። ስጋብ 92 ኣብኡ ነይረ። 92 ክቡራት ብጾትና ተኽለብርሃን ገብረጻድቕ ወዲ ባሻይን ወልደማርያም ባህልብን ኣብ ከሰላ ክጭወዩ እንከለዉ ኣነ ኣብኡ ነይረ። ብድሕሪ እዚ እቲ ቦታ ምቹእ ከም ዘይምዃኑ ብምምዛን ናብ ጀርመን መጽየ። ከም ብሓድሽ ካብ ጀርመን ከዓኒ ናብ ካናዳ ኣትየ ማለት እዩ። 93 መወዳእታ ወርሒ 12 ኣብዚ ኣቦ ሰለስተ መንእሰያት እየ። ኩሎም ዓብዮም ሕጂ ወፂኦም እዮም ስርሖም ሒዞም። ስለዚ ኣነን በዓልቲ ቤተይን ኣለና ማለት እዩ። እዚ ይመስል እቲ ድሕረ ባይታ። ኣብዚ እዋን እዚ ድማኒ ናይ ሰልፊ ዲሞክራሲ ህዝቢ ኤርትራ ኣቦ ወንበር ከምኡ እውን ናይዚ ምሕዝነት ኣቑሙ ዘሎ ኤርትራዊ ፖለቲካዊ ሓይልታት ከም ናይ መሰጋገሪ ኣካል ላዕለዋይ ኣካሉ ኣቦ ወንበር ኮይነ ካብ ዘገልግል ሓደ ዓመት ገይረ ኣለኹ ማለት እዩ። ስለዚ እዚ ይመስል እቲ ክስታይ። ተመክሮኻስ ኣብ ፖለቲካዊ ብፍላይ ኣብ ናይ ኤርትራ ዝምልከት ንዳርጋ 60 ዓመታት እዩ ማለት እዩ። ካብቶም ቅድሚ ኣብቲ ሕቶይ ምእታወይ እንታይ ተበግሶ ወይ ከዓ ካብ ውሽጣዊ ተበገሰ ድዩ ንክንድዚ ዓመታት ኣብቲ ፖለቲካዊ ካብ ኤርሊ 60ታት ጀሚርካ ሙቭመንት ማለት እዩ፣ እቲ ናይ ፖለቲካዊ ሙቭመንት ጀሚርካ ቃልሲ እውን ብረታዊ ቃልሲ ስጋብ ሕጂ ከይተሓለልካ ኣብዚ ምእታውካስ እንታይ ድራይቭ ዝገብረካ ስለምንታይ እዩ? ንምንታይ ብዙሕ ከም ዝበልገልፅካለይ ሲ ደቅኻ ዓብዮም ካልእ ነገር ትጥምተሉ ተዕርፈሉ እዋን እዩ። ስጋብ ሕጂ እውን ኣብቲ ናይ ደንበ ተቃውሞ ከምዚ ክትገልፆ ፀናሕካ ኣለኻ እንታይ እዩ ካብ ውሽጢ ካብ ምንታይ ተበገሰ እዩ ስጋብ ሕጂ ትቕፅል ዘለካ? ገለ ገለ ይጅምርዎ ገለ ገለ ጠጠው ብሉ እዮም። ፅቡቅ ሕቶ እዩ። እንታይ ይመስለካ እቲ ክንቃለስ ክንጅምር እንከለና ኣነ ምስ ኣሰሩኒ ስብቲ መጀመርያ ግዜ 20 ዓመት ፈሪዶምኒ። እመኖ ይትእመኖ እቲ ሽዑ ዝበልክዎም ነገር ተነይሩ 20 ዓመት ንርእስኹም ኣይትፀንሑን ኢኹም ኢለ ማለት እዩ። ብውሽጥና ሲ ንኣምን ነርና እቲ ናፅነት ክርከብ እዩ ዝብል ዕግበት ነይሩና ማለት እዩ። ኣብ 75 ሃይለ ስላሴ ወዲቑ ደርግ ብዝመፀሉ ግዜ ገሊኦም እሱራት ዋላ ናይ ፖለቲካ እሱራት ከይተረፉ ምሕረት ክሓቱ ጀሚሮም ነይሮም ምእንቲ ስርዓት ተተኪኡ እሞ ምሕረት ክግበረልና ከኣል ኢሎም። 22 ነርና ሰባት ምሕረት ኣይንሓትት ኢና ዝበልና ሽዑ እውን መፂኦም ምስ ሓተቱና ንሕና ዝበደልናዮ ነገር የብልናን፣ ምሕረት ዝሓትት ገበነኛ ጥራሕ እዩ፣ ገበን ስለ ዘይብልና ንሓቶ ነገር የብልናን ኢልና መልሲ ሂብናዮ ነቲ ማጆር ማለት እዩ። ብፅሑፍ ሂብናዮ። ኣነን ስውእ ወልደ ዳዊትን እንታይ ኣባይ እንብሎ ሕጂ ሃልዩ ሃሉ እንዲዐ ኣትዩ ነይሩ ናብ ኤርትራ መንደፈራ ከባቢ ነይሩ ናብቲ ስርዓት ከይዱ ማለት እዩ ድሕሪ ናፅነት ምውፃእ ኤርትራ። እዚኦም ሂብናዮ ነርና። ሕጂ እዚ ክንገብር እንከለና እንታይ እቲ ዘርእየካ ዕግበሲ ነይሩና ተሰዋእና ከም ሰብና እቲ ናፅነት ምምፅኡ ግን ኣይተርፎን እዩ ነይሩ። ሕጂ እቲ ናፅነት ብዓይኒ ተስፋ ንሪኦ ዝነበርና ብዓይኒ ስጋ እውን ዋላ እኳ ኣብቲ ሃገር ከይድና እንተዘየስተማቐርናዮ እንተዘይኣተናዮን ንሪኦ ኣለና። ናፅነት ሒዝካ ከዓ ካብ ልዕሊኡ ዲሞክራሲ፣ ፍትሒ፣ ምዕባለ ገለ ኩሉ ክትሃንፅ ትኽእል። ስለዚ ከም ቀሊል ኣስተዋፅኦ ጌርና ኣነ ብነብሰይ ከምኡ ጌራ ኣይሪኦን እየ። ዓብዪ ሚዛን ህቦ ግን ንሱ እኹል ከም ዘይኮነ ከዓ ይረኣየኒ ማለት እዩ። እቲ ክንቃለስ ከለና ሲ ኤርትራ ፍትሓዊት፣ ቅዋማዊት፣ ዲሞክራሲያዊት፣ ደቃ ትሓቁፍ፣ ተምህር፣ ሰባ ኮሪዑ ዝነብረላ፣ መሰሉ ዝኽበረሉ ሃገር ክትከውን እየ ዝምነን ዝርእን ነይረ። ሕጂ እንተኾነ እውን ብውሽጠይ ብዕግበተይ ሲ ሓደ መዓልቲ እዚ ነገር እዚ ክመፅእ እዩ ዝብል እምነት ኣለኒ። ብዓይኒ ስጋ ይሪኦ ድዩ ኣይሪኦን ካልእ ኮይኑ ብዓይኒ ናይ ተስፋ ግን ከም ጭቡጥ ገይረ ዝሪኦን ዝሕዞን እዩ። ስለዚ ኣነ እንታይ እየ ዝርኢ ነዚ ተስፋታት እዚ ኣብ ምርግጋፅ ግደይ ከበርክት ኣለኒ ይብል ሓደ። ካልኣይ ከዓኒ ዋላ እቲ ተምሃሮ ከለና ሪኢኻ እቶም ጠቒሰልካ ነይረ ስውኣት ወልደ ዳዊትን ስዩምን ኢለካ ወርሒ ዝኣክል ምስ ተንቀሳቐሱ ኣብ ዕለት 30 ነሃሰ 65 ተኣሲሮም ብፀላኢ። እቲ ናቶም ማእሰርቲ ኣብቶም ተምሃሮ ዝነበርና ናብ ክልተ ከፊሉና ክብለካ ክእል። ገሌና እዚኣቶም ተኣሲሮምሲ ሕጂ ትምህርቲ ክንቅፅል ክረኣየና ድዩ ኣበርቲዕና ክንቅፅሎ ኣለና እቲ ንሳቶም ሒዞሞ ዝመፁ ዝብል ሒዝና ማለት እዩ። ገሌና ከዓ እዚ ኣሎ ድዩ ኢልካ ምፍራህን ምድሓርን ከዓ ነይሩ ማለት እዩ። ካብ ሽዑ ስጋዕ ሕጂ ከዓ ብዙሓት እዮም እቶም ዝተሰውኡን ዝሓለፉን። ገሊኦም ሓድጊ ዝገበሩ፣ ገሊኦም ሓድጊ ከይገበሩ ዝሓለፉ ሓያሎት እዮም። ስለዚ ኣነ ብዕድል እግዚኣብሔር ጥዕና ሂቡኒ፣ ጸጋ ሂቡኒ፣ ኣብ ዘለኹሉ እዋን ነዚ ጸጋ እዚ፣ ነዚ ናይ ህያብ ናይ ፈጣሪ ተመስገን ኢለሲ እቲ ግደይ ከበርክቶ ዘለኒ ከበርክት ኣለኒ። እዚኦም ኩሎም ዝሓለፉ ከመይ ገይረ ይርስዖም እብል። ስለዚ ሲ ምግዳፍ ነቲ ቃልሲ ንዓይ ከም ምዕራፍ ምሟት ዓይነት ኮይኑ እዩ ዝስምዓኒ። ካብዚ ዝነቅል ከዓ እዩ እቲ ሕድሪ ኣለካ፣ ሕድሪ ኣለካ ማለት እዩ። ሕድሪ ኣለኒ ማለት እዩ። መርሓባ። ኣብ መንጎ ክብለካ ዝደሊ እንተልዩ እንታይ፣ ካብ 98 ስጋዕ እዚ ዓሚ ኣብ ምምራሕ ኣይነበርኩን፣ ግን ኣብቲ ምምሕዳር ናይ ኣቦ ወንበራት ናትና ነይረ ማለት እዩ። ኦኬ። ስዩም ከሎ ምስኡ ነይረ፣ ወልደየሱስ ከሎ ምስኡ ነይረ፣ መንግስቲ ከሎ ምስኡ ነይረ፣ ደጊጋ ከሎ ምስኡ ነይረ። ኣብዚ ሕጂ ጥሮታ ምስ ወፃእኹ ግን መፂኡ ናብ ርእሰይ ማለት እዩ። ንስኻ ነዊሕ ኣዕሪፍካ ኢኻ ካብቲ ንጡፍ ጅኻ ግዜ ኣለካ። ሕጂ ከዓ ጥዕና ኣለካ፣ ደቅኻ ዓብዮም እዮም፣ ተካእቲ ከዓ ኣይገበርኩምን። ስለዚ ንመን ደኣ ክትህብዎ እተው ተባሂልና እምበር፣ ዋላ ድልየትን ሕሳብን ኣይነበረንን። ስለዚ ስጋዕ ከማኻ ዝበሉን ንኣሽቱን ዝትክኡና ሰለይ ከነብል ተዓጢቕና ኣለና ማለት እዩ። መርሓባ። ብጣዕሚ well said፣ well said ናይ ብሓቂ። ወል እታ መጀመርያ መእተዊ ዝሓተትክዋ እንተልያ፣ ኤርትራ ድሕሪ ኢሳያስ ዝብል ሕቶ እዩ። ንምንታይ እዚ ኣብዚ ደንበ ተቃውሞ ብተፈላለየ መገዲ ዋላ ብደገፍቲ እውን ንዛረበሉ ወይ ዝዝረበሉ ብዙሕ ኣይረኣኹን ኣነ። ካብዘን ሕቶታት ዘቕረቡልካ እንታይ ትመስል ኤርትራ ብድሕሪ ምሕደራ ኢሳያስ ማለት እዩ፣ ብሰዓት እዚ ምሕደራ መንግስቲ ኤርትራ ማለት እዩ። እዚ ሕቶታት እዚ ከዓ ናይ ግድነት ክንድህስሶ ዘለና ሕቶታት እዩ። ኣብ ዘሎ እዋናዊ ጥራሕ ኣይኮነ፣ ብድሕሪኡስ ኣለና ዶ፣ ፕላን ኣለና ዶ፣ መደባት ኣለና ዶ፣ ብኸመይ ትቕበላ ፅባሕ? ኣብ ኤርትራ ፕሬዚደንት ኢሳያስ ካብ ዝኸውን ህዝቢ ልዕሊ 30 ዓመት ማለት እዩ። እዚ ሕቶ ዘምፃእኩልካ፣ ቫይስ ፕሬዚደንት ዝበሃል ኣነ ዘይፈልጦ ተልዩ ክትሕብረኒ ትኽእል። ብዝበለፀ ግን እስኪ ናብኣ ንጀምር። እንታይ ትመስል? እዚ ዘልዓልካዮ ኣርእስቲ ኣዝዩ ኣገዳሲ ኣርእስቲ እዩ። ካብቲ ናይ ናፅነት ቃልሲ ሲ እቲ ናይ ዲሞክራሲያዊ፣ ሰላማዊ፣ ቅዋማዊ ምሕደራ ምትካል ዝሓየለን ዝበርትዐን ምዃኑ ኢኻ ትርኢ። ስለምንታይ ከምኡ ዝኸውን እንተልና፣ I think it was በርትራንድ ራሰል እዩ ዝበለ፣ "Power corrupts the incorruptible and absolute power corrupts absolutely" ይብል ማለት እዩ። ሕጂ ብዙሓት ከማና ዝኣመሰላ ናይ ሓርነት ምንቅስቃሳት ዝነበራ ኣብ ዓወት ምስ በፅሑ ብዙሓት ኣይኮኑን ናብ ዲሞክራሲያዊ ምሕደራ ዝኸዱ። እቲ መስርሕ ቀሊል ኣይኮነን። ኣብዚ ናትና ከዓኒ ካብ ቅድም ኣትሒዙ ኣብ ውሽጡ ኣይፀንሖን እቲ ብዓወት ዝዛዘሞ ነቲ ቃልስና፣ ህዝባዊ ግንባር ሓርነት ኤርትራ ማለት እዩ። ኣብ ውሽጡ ዲሞክራሲያዊ ቅዋማዊ ዝኾነ ኣካይዳታት ስለ ዘይነበሮ፣ ኣብ ኤርትራ ምስ መፀ ድማ ከምኡ ክገብር ስለ ዘይሃቀነ፣ ብኣንፃሩ እኳ ደኣ እታ ቀዳመይቲ ኣዋጅ ኣብ 20 ሰነ 1991 ካብ ሕጂ ንደሓር ናይ ውድባት ሓሸውየ የለን፣ ከምኡ ክገብር ዝተረኽበ ብገበን ዘቕፅዕ እዩ፣ ከም ውልቀ ሰባት ክኣትዉ ግን ምሕረት ጌርናሎም ኣለን። ረኣ ነቲ ምግዳልና ሲ ኣዚፍ ከም ገበን ዝፈፀምናስ ምሕረት ተገይሩልና ክንኣቱ ፀዋዒት ተገይሩልና። ይቕሬታ፣ መዓስ 81 እንድያ ትኸውን ዘላ? 91። 91፣ ያ፣ ሶሪ። ናፅነት። ከምኣ ተረዳእትን ጠኒሕና እሞ፣ 91 ድሕሪ ናፃነት እዩ እዚ። 91 ምስታ ናፅነት፣ ምስታ ምእዋጅ ናይ ዝኽሪ ሰማእታት 20 ሰነ ኣብ ሓንቲ መዓልቲ ሰማእታት ምዝካርን ድሕሪ ሕጂ ናይ ውድባት ሓሸውየ የለን ምባልን ብሓንሳእ እየን መፅአን። ኣብኣ ግን ኣብ ተወሰነ እዋን እንድሕር ዝዝክሮ ኮንኩም፣ ህዝባዊ ግንባር ከም ውድብ ወይ ንኻልእ ኣላው ከም ዝገብር ናብ ብዙሕ ነይሩ እዩ። I think ነይሩ እቲ ከባቢ ድዩ? 92፣ 93። ኖ፣ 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 ክሕብረካ፣ ኣብ 1887 ተገብረ ካልኣይ ውድባዊ ጉባኤኦም ንዓለም ክሰምዓልና ዘይኮነስ ብዕግበትና ከም ዘድልየና ፈሊጥና፣ እዚ እንታይ ሽሙ፣ ቅዋማዊ፣ ዲሞክራሲያዊ ኣብዝሓ ሰልፍታት ዘዋስእ ስርዓት ክንተክል ኢና ኢሎም። ኣብ 87 ማለት እዩ። እዚ ኣብ በረኻ እንከለዉ ማለት እዩ። ኣብ ኣስመራ ምስ ኣተው 91 ግን ንሳ ኢሎም ኩሎም ቶም ዝኣተው ውድባት ሚካኤል ከም ውልቀ ሰባት እዮም ኣትዮም፣ ከም ውድባት ኣይኮኑን ኣትዮም። ምስ ኣተው ከዓኒ ናብኦም መደባት ገለ ይህብዎም ነይሮም ንገሊኦም፣ ንገሊኦም ከዓኒ ኣይህብዎምን ነይሮም። ስለዚ ሲ ሰባት እንተሪኢኻ ካብ ካልእ ውድባት ዝነበሩ ዝኣተው ከም ውድባት ኣይኮነን። እቲ ሓደ ውድብ ከም ውድብ ተዘይኮይንና ኣይንኣቱን ኢና ኢሉ ዝተረፈ ናትና እዩ ነይሩ ናይ ተረዲኒ። እዚ ካብ ደገ ትዛረብ ኣላ። ኣብ ውሽጢ ግን ኣብ ውሽጢ ኤርትራ ኣብ 91 ስጋብ 93 ዝበሃል ነበረ ህዝባዊ ግንባር፣ ብፍላይ ብፕረዚደንት ኢሳያስ ኣፈወርቂ ናይ ዋላ ሕቶታት ነይሩ። ህዝባዊ ግንባር ዲ ክሕዞት መንግስቲ ዝበሃል ወይ ድማ ካልእ ክፈቅድ እዩ ዝበሃል ነይሩ። ኣፒታይት ነይሩ። ወይዘር ክውንነቱ ካልእ ክኸውን ይኽእል ኣብ ገለገለ ናቱ ስፒች ትገበሮ ከም ፕረዚደንት ኢሳያስ ኣፈወርቂ። ሕጂ እኳ ኮድ ክንገብር ኣይንኽእልን ኢና። ኣብዛ ሰዓት እዚኣ ግን ሓደ ስርዓት ኢና ንሪኦ ዘለና 30 ዓመት። ጥራሕ እሳ ዘይኮነ ዋላ ኣብዛ ትብላ ዘለኻ እዋን፣ ኣብዛ ትብላ ዘለኻ እዋን ሲ እታ እውጅቲ እዛ ክገልፃ ዝፀናሕኩ እያ። ንሳ ስለ ዝነበረት ክሳዩ ከዓ እዩ ከምኡ ከይዱ እምበር ታሪክ ናትና እኮ ካልእ ምኾነ ነይሩ። ህዝባዊ ግንባር ናይ ምጥርናፍ ናይ ዝተፈላለዩ ኩሎም ደቂ ኤርትራ ንኤርትራ ዝተሰውኡን ተቃለሱን ሕጂ ክመፁ ኣለዎም ግዲኦም ከበርክቱ ኣለዎም እንተዝብል ኣነ ርግፀኛ እየ ኣብታ ሰዓት እቲኣ ሲ ከም ዓወት ዘጎናፀፈ ግንባር መጠን ዋላ እንተንወዳደር ምስቲ ግንባር እቲ እቲ ዝበዝሐ ኮራሲ ሰም ወሰድዎ ነይሮም። ነታ ሃገር ግን ፅቡቅ ክሳይ ምኾነላ ነይሩ። እቲ ኣብኣ ተመሊሰ ቁርቲ ዝፀሓፋ ነይሩ ዶን ኮናል Rethinking of Revolution ትብል ኣንቢብኩማ እንድሕር ኮንኩም፣ መብዛሕትኡ ሪቮሉሽነሪ ቢካምስ ምልካዊ ዓይነት ስራሕ ስርዓት ኮይኑ ርአ ትብል መፅሓፍ ፅሒፉ ነይሩ። ፋክት ኤርትራ ከዓ ጠቂስዋ ነይሩ። እዚ ሕጂ ዓንቶይ ጠቀስኩሞ ጠቀስካዮ ብዛዕባ ባህርያት ብከምኡ ዝመፀ ስርዓት ብዙሕ ኣብ በዓል ኢራቅ ትርኢ ዝተፈላለየ ከምኡ ዓይነት ፓት ወይ መንገዲ ይሕዝ። ካብ ምንታይ ተላዕለ እዩ? እዛ ዝበልና እታ ስልጣን እኮ እያ። እታ ኣብሶሉት ስልጣን ሲ ኮራፕት ይገብሮ። ስልጣን ምስ ሓዝካዮ እንድሕሪ ንስኻ ዲሞክራሲያዊ ባህሪ ዘይብልካ ዲሞክራሲያዊ ሓድጊ ክትገድፍ ዘይትደሊ ኮይንካ ናብ ከምኡ ገፁ እዩ ዘምርሐካ። ስለዚ እኳ እቲ ዝድለ እቲ ቅዋም እቲ ምግታእ ምቁፅፃር ነንሓድሕዱ ዝቆፃፀር ኣካላት ምግባር ነዚ እኳ እቲ ዝድለ። ስለዚ ሲ ዋላ ኣብ ክሳይ እንተ መፂኻ ዚምባብወ እንድሕር ሪኢኻዮም ሙጋበ ስጋዕታ ሞቱ ወዲ 94 እንከሎ ስጋዕታ ዝመውት ከም ኣቦ ወንበር ኮይኑ ገና ገለ እዋን ከማን ነታ ስልጣን ናብ ሰበይቱ ከሕልፋ ክደሊ ከሎ ቁሩብ ኣብኡ ዝሰርሕ ፓርቲ ስለ ዝነበረ ሪኢኻ ኮሊፎሞ ከምኣ ካብ ምግባር። ብኣንፃሩ ኣብ እንታይ ሽሙ እንድሕር ከይድካ ኣብ ታንዛንያ ከም በዓል ጁልየስ ነረረ ዝኣመሰሉ፣ ኣብ ደቡብ ኣፍሪካ ከም በዓል ማንዴላ ዝኣመሰሉ ግን ዴሞክራሲያውን ስለ ዝነበሩ ነቲ ምትሕልላፍ ባዕላቶም ክሰገብሮ ዝከረና። ኣነ ማንዴላ እቲ ኮንስቲቱሽን ክኸውን ከሎ እንቋዕ እቲ ANC ዘቕረቦ ጥራሕ ኣይኮነ፣ ምክንያቱ እሱ ተኮይኑስ ንኩላትና የብልን እዩ። እቲ ንኩላትና ዝጥርንፍ ኩሎም ደቂ ደቡብ ኣፍሪቃ ዝቕበልዎን ዝሰማምዕሉን እዩ ኢሉ ክሳይ ከብሎ እንከሎ ነቲ ዝተነድፈ ቅዋም ናቶም። ስለዚ እሱ ሪኢኻ ኣሪጉ እንከሎ እንተዝደሊ ክቕፅል ምቐፀለ ነይሩ፣ ግን ዲሞክራሲያዊ ባህርያት ስለ ዝነበሮ ናይ ምስግጋር ጥራሕ እዩ ገይሩ ማለት እዩ። ንሕና ኣይተዓደልናን። እወ፣ ካብ ኣምፃእኻያ ቁርቲ ከይና እላ ካብታ ቶፒክ ኢለ እንድየ፣ ግን ክሪኦ ከለኹ ኣብ ዝተፈላለየ ብሪቮሉሽን ብሓይሊ መፅዩ ንናፃነት ደምፀ ዝተፈላለየ ሃገራት እዛ ክገልፀልካ ዝበዝሑ ማንዴላ ሕጂ ፅቡቅ ኤግዛምፕል እዩ፣ ኣብ እስር ቤት ስለ ዝነበረ። ግን ባህርያት ወታደራዊ ኣካይዳ ትመርሕ ነርካ፣ መፂኻ ንስቪል ወይ ድማ ንሰላማዊ ህዝቢ፣ ንስቪል ህዝቢ ሲ ክትመርሕ ትኽእል ዶ? ንምንታይ እቲ ናይ ወታደራዊ ታዕሊም ዝነበረካ፣ ባህርያት ዝነበረካ ትራንስፎርም ክኸውን ከሎ፣ ክሰጋገር ከሎ ናብ ሰላማዊ ህዝቢ ምሕዳራታት ሲ ብቕዓት መፅእ ዶ? ወይዘር ውድብ ድዩ ብውልቀ ድዩ? ሕጂ ንሪኦ ዘለና ዝተፈላለየ እቲ ባህርያት ግደ ኣለዎ ዶ? ኣብ ወታደር ፀኒሕካ ናብ ሓደ ሲቪል ክትመርሕ፣ እስኪ ብተመክሮኹም እቲ ባህርያት ስለተንከፍና እያ። ስቲል ኣነ ናብታ ቀዳመይቲ ዝበልክዋ እየ ዝምለስ። እንታይ መስለካ፣ እቲ ዋላ ወታደራዊ ክስታያት ተመክሮ ይኹን እንድሕሪ እቲ ድልየት ሃልዩ ናይ ዲሞክራሲያዊ ትካላዊ፣ ሕጂ ኮን እቲ ክንሓስበሉን ክንዛረበሉን ዘለና እንታይ እዩ? ብዙሓት ይብሉኻ ሲ ኢሳያስ እንድሕር ከይዱስ መን እዩ ክትክኦ ይብሉኻ። እዚ ተሓሳስባ እዚ እንታይ እዩ ዘርእየካ? ኣብ ሰባት ኢና ንሓስብ ዘለና፣ ኣብ ትካላትን ኣብ ቅዋማዊ ኣካይዳን ኣይኮንናን ንሓስብ ዘለና። እቲ ንሕና ክንሓስቦን ክንሕልኖን ክንትግብሮ ክንደልዮ ዘለና ግን ቅዋማዊ ኣካይዳ ክህልወና። እንድሕር ቅዋማዊ ኣካይዳ ክህልወና ሰሪሕና፣ ንሱ ከም ዘድልየና እንድሕሪ ዓጊብና፣ ደሓር መን ይመፅእ ፀገም ኣይኮነን። እቲ መስርሕ ባዕሉ ከምፅኦ እዩ። እቲ መስርሕ ባዕሉ ከቀያይር እዩ። ብቕዓት ዘለዎ ይመርሕ፣ ዘይብሉ ኮይኑ እንተረኺብዎ ከዓ ክትክኦ እዩ እቲ ሰብ። ስለዚ ሲ እቲ ኣብ ኣተሓሳስባና ለውጢ የድልየና ኣሎ ኣብዚ ጉዳይ እዚ ክንዛረብ ከለና። ብፍላይ ከዓ እዞም ንሕና ኣብ ምዕራብ ዘለና፣ ኣነ ንስኻ ኣብዚ ኣለና፣ ኣብዚ ካናዳ ሪኻ፣ ኣብዚ ከም ዘለና መጠን ካናዳውያን ከመይ በቲ ናቶም ቅዋም ምእዙዛት እዮም ንፈልጥ ኢና። ኩሎም ፓርትታት በቲ ሓደ ቅዋም ናቶም ተማእዚዞም ይኸዱ። ዘይደለይዎ ነገር ስለ ዝተረኽበ ፍንጭራዕ ኢሎም ነታ ሃገር ዝጎድእ ኣይገብሩን እዮም። ዋላ ኣብዚ ዝነበርናሉ እዋናሲ ክንደይ ግዜ ባይቶ ተዓፅዩ ኣሎ። እቲ ቅዋም ከምኡ ስለ ዘፍቅድ እቶም ተቃወምቲ ይቕበልዎ። ኣብ ስሉስ ዓለም ኸ ምናልባት ከምኡታት ክትገብር ቀሊል ኣይከውንን። ስለዚ ኣብዚ ርኢናዮ ንሕና ሪኢኻ እንታይ ኮይኖም እዮም እዞም ውድባት ብዙሓት ገለ ገለ ይበሃል። ናይ ሓቂ ኣብ ናይ ሓቂ ቁርቁስ ናይ ስልጣን ስለ ዘየለና ኢና ንበዝሕ። ስለዚ ኢና ንጫጫሕ እምበር ናይ ሓቂ ስልጣን ኣብ ዘሎ ውድድር ተንህሉ ክንእከብ ከም ዘለና ምረኣና። ኣነ ንስኻ ንፈልጥ ኢና ኣብዚ ሃርፐር ወዲ ኣልበርታ እዩ ርኢኻዮ እቲ ናይ ሪፎርምን ናይ ቶም ፕሮግሬሲቭ ኮንሰርቫቲቭ ድምፂ ክመቃቀል ከሎ ስልጣን ክሕዙ ከም ዘይክእሉ ርእዩ። ስለዚ ድማ ናይ ምጥርናፍ ስጉምቲ ወፂኡ ንብልካ ሎሚ ብቑዓት ተወዳደርቲ ሓንሳእ ኣብ መሪሕነት መፁ፣ ሓንሳእ ኣብ ተቃውሞ መፁ፣ ግን ናይ ብሓቂ ክመርሑ ዝኽእሉ ሰልፊ ኮይኖም ተረኺቦም። ኣብ ናትና ኣብ ናይ ኤርትራ እዚ ክውንነት እዚ ስለ ዘየለ ክንኳረ ከለና ሲ ዋላ ዘይብልና ከለና ዕላማ ፖለቲካ ዝፈላሊ ንፈላለ፣ ነናትና ኣጀንዳ ሒዝና ንኸይድ። ስለዚ እታ ክንመሃረላ ተድልየና ካብዚ ንነብረሉ ዘለና ዓለም ተበጊስና እውን ቅዋማዊ ኣካይዳ ኣገዳሲ ምዃኑ፣ ቅዋማዊ ኣካይዳ መሰረት ናይ ምዕባለ ምዃኑ፣ ቅዋማዊ ኣካይዳ መሰረት ናይ ሰላም ምዃኑ፣ ሰላም እንተልዩካ ክትምዕብል ከም እትኽእል፣ ዋላ ድሕረት ተልዩካ ዋላ ፀገም ተልዩካ ክትመሓየሽ ከም እትኽእል ክንኣምን ኣለና ማለት እዩ። ካብዚ ተበጊስና ከዓ እዚ ሕጂ ሒዝናዮ ዘለና ርእሲ ክንሕዛ እንከለና ድሕሪ ኢሳያስ እንታይ ኢና ንደሊ እንተኢልና ቅዋማዊ ዲሞክራሲያዊ ምሕደራ ክህልወና ኣለዎ ንብል ማለት እዩ። ከመይ ጌርና ኢና ኸ ናብኡ ክንበፅሕ ዘለና ዝብል ከዓ ካብ ሕጂ ትሒዝና ክንዛረበሉ ኣለና ማለት እዩ። ስለዚ እቲ ኣእምሮና እንታይ ክኸውን ኣለዎ? ክፉት ክኸውን ኣለዎ። ኩሎም እቶም እዚ ስርዓት እዚ ንክወድቕ ዝተንቀሳቐሱን ዝተቓለሱን ይዕበዩ ይንኣሱ ይውሓዱ ይብዝሑ ብዘየገድስ ዝሳተፍዎ መሰጋገሪ መድረኽ ክህሉ ኣለዎ ክንብል ኣለና ማለት እዩ። ንሕና ከም ኤርትራዊ ፖለቲካዊ ሓይልታት ነዚ ከመይ ኢና ንሪኦ? ናይ ግድን መሰጋገሪ መድረኽ ክህሉ ኣለዎ ድሕሪ እቲ ስርዓት ምውዳቑ። ኣብቲ ቀዳማይ ግዜ ድማ እቶም ኩሎም ነዚ ስርዓት እዚ ዘውደቑ ሓይልታት ክሳተፉ ኣለዎም። እንታይ ከ ክገብሩ ኣለዎም ማለት እታ ቀዳመይቲ ናይ ምርግጋእ፣ ናይ ሰላም፣ ናይ ምጥጣሕ እያ ትኸውን። እዚኣ ኣብ ውሽጢ ሓንቲ ዓመት እንታይ ክገብሩ ኣለዎም ኢልና ንሕና ኣሚምና ኣለና መስለካ ኣብዚ ቻርተር ዘርጊሕናዮ ዘለና። ኣብ ውሽጢ ሓደ ዓመት ሰፊሕ ዋዕላ ክገብር ኣለዎ እቲ መሰጋገሪ መንግስቲ ሽዑ ንሽዑ ዝቐውም። እዚ ሰፊሕ ዋዕላ እዚ ከዓ እንታይ ይገብር ማለት እዩ? ቅዋም ይነድፍ። እቲ ዝነድፎ ቅዋም ናይ 52 ድዩ ክወስድ፣ ናይ 97 ድዩ ክወስድ፣ ንክልቲኡ ድዩ ከብሎ፣ ካልእ ሓድሽ ድዩ ከምፅእ፣ ንዕኡ ዝተርፍ ኮይኑ ግን ኣድላይነት ከም ዘለዎ ይረኣየና ማለት እዩ። ቅዋም ይነድፍ። በዚ ቅዋም እዚ መሰረት ከዓኒ ሓደ ግዝያዊ ናይ ሓባር መንግስቲ ካብቲ ዋዕላ ከም ዝወፅእ ይገብር። ዕማም ናይዚ መንግስቲ እዚ ድማ ክሳዕ ብቅዋማዊ ናይ ህዝቢ ድምፂ ዝተመርፁ ሰባት ዝትክእዎ ወይ ሰልፍታት ዝትክእዎ ይመርሕ ማለት እዩ። ስለዚ ኣብ ውሽጢ እዚ ሰፊሕ ሃገራዊ ዋዕላ እዚ እንታይ ዕማማት ኣለዎ? ኣብ ውሽጡ ሕግታት ናይ ሰልፍታት ከመይ ይቐውም፣ ናይ ኣምራፂ ሽማግለ ከመይ ይቐውም፣ ብዙሕ ኣሎ ከፅንዖ ዘለዎን ክትግብሮ ዘለዎን። ግን ካብ ሕጂ ትሒዝና ክንዛረበሉ ኣለና ማለት እዩ። ድሕሪ ምውዳቕ ናይ ስርዓት እዚ እንታይ እያ ክትከውን እቲኣ ሃገርና? በየናይ መስርሕ ኢና ክንሓልፍ? ሕጂ ሃይማኖትን ፖለቲካን ዘይተሓዋወሰሉ ንፁር ዝኾነ ኣብዝሓ ሰልፍታት ከዓኒ ዘፍቅድ፣ እቲ ህዝቢ ከዓኒ ዝደለዮን ዝበዝሐን ዘድመፀሉ ኣብ ስልጣን ክመፀሉ ዝኽእል መንገዲ ዝጣጥሓሉ ክሳይ እሱ ምዃኑ ዘዋፅኣና ክንኣምን፣ ነዚ ኣሚንና ከዓ ሓቢርና ክንሰርሕ። ሕጂ እንድሕር ነዚ ምስራሕ መፂና፣ እመነኒ እዞም 30 ድዮም 40 ዝበሃሉ ዘለዉ ውድባት ናይ ኤርትራ ካብ ሰለስተ ክሓልፉ ኣይኮኑን። ኣብቲ ናይ ሓቂ ናይ ስልጣን ቁርቁስ ተመፂና ሽዑ ክረኣዮ ኩሉ ሰብ። ንሕና ምስዚኦም እንታይ ፍልልይ ኣለና? እዛ ነጥቢ እዚኣ ዘይንሰግራ ኣይኮነትን። ኣብ 90 ነጥብታት ካልእ ንሰማማዕ እንዲና እናተባህለ ዝኸይድ እዩ ማለት እዩ። ስለዚ እቲ ምትኳር ኣብ ድሕሪ ኢሳያስ እንታይ ክኸውን እዩ ክንብል ከለና፣ ኣብ ሰባት ዘይኮነሲ ኣብ ትካላዊ ቅዋማዊ ኣካይዳ ከመይ ንድኩን ከመይ ንተክል ከነትክል ኣለና፣ ናብኡ ከነተኩር ኣለና። መርሓባ። I think ቅድም ኣቢልካ ንላሃ ቅድሚ ኣብኡ ምፃሕ፣ of course፣ እታ ሕቶ እዩ ዘላ እንታይ ኣላ፣ ድሕሪ ኢሳያስ ምስ ዘሎ ኩነታት ናይ መንግስቲ ኤርትራ ኣብ ሰዓት እዚ፣ ከምዚ ክጠቀስኩ ዝፀንሖ ባይቶ እውን የለን ኣብ ሰዓት እዚ፣ ቫይስ ፕሬዚደንት፣ ፕሬዚደንት እዩ ዘለካ። ኣብዚ እዋን እዚ ዋላ እቲ ስርዓት ባዕሉ መንግስቲ ኤርትራ ማለት እዩ፣ ሰዓት እዚ መሰጋገሪ ፅባሕ ብተፈላለየ ሰብ ክኸይድ ይኽእል እዩ። ሰብ ቆልዓ መውት ብሕማምን ብተፈላለየ መገዲ። ኣብ ከምኡ ተበፂሓ ኤርትራ እንታይ ሓደጋ ትኣቱ? ሓደ ከም ሓደ መራሒ ወይ ድማ ፍሉጥ ፅባሕሲ ኢሳያስ እንተሓሚሙ ወይ ገለ ተጋጢምዎ ሲ እዚ ከማንሲ መሰጋገሪ ክኾነና ክእል እዩ ትብሎ ኣሎ ዶ? ካብ ተመክሮኹም። ኣብኡ እንዲ እቲ ፀገምና ደኣኒ ከምኡ እንተ ዝህልወና ኮሪኻ ካብ ናይ ሓደ ጉጅለ ምልኪ ናይ ሓደ ሰልፊ ምልኪ እንተ ዝህልወና ከማን ዝሐሸ ምኾነ ማለት እዩ። ሕጂ ሰብ ሪኢኻ ህግደፍ ይብል እዩ። ግን ኣነ ከም ውልቀ ሰብ ክሪኦ እንከለኹ ህግደፍ ኢልካ ክትዛረብን ህግደፍ ከምዚ ይገብረና ኣሎ፣ ህግደፍ ከምዚ ይገዝእ ኣሎ፣ ይዕምፅ ኣሎ ክትብል ንባዕሉ ምስቲ ሓቅታት ዝኸይድ ኣይኮነን። ንምንታይ እቲ ህግደፍ ዝበሃል 93 ምስ ቆመሲ ኣብ 2001 ነቶም ዝኣሰሮም ንኽባርኸሉ ኢሉ ኣኪብዎ እምበረ ኣኪብዎ ኣይፈልጥን እዩ። ተኣኪቡ ይፈልጥን እዩ። ተኣኪቡ ዝዝትዮ የብሉን፣ ዝውስኖ የብሉን። ኣብ ናይ ውግእ ይኹን ኣብ ናይ ሰላም ግደ የብሉን። ርኢና ውግእ 98 እንታይ ግደ ኣለዎ እቲ መሪሕነት ናይ ህግደፍ ዋላ እቲ ባይቶ ዝበሃል ዝነበረ ዋላ ሓንቲ። 2018 ናይ ሰላም ዝበሃል መፅኡ እንታይ ግደ ኣለዎ ዋላ ሓንቲ። እታ ዘላ እታ ጉጅለ ናይ ኢሳያስ እያ ማለት እዩ። ስለዚ እንተ ደኣ ከምዚ ሕጂ ክትጠቕሶ ዝፀናሕካ ተረኺቡ ንግዚኡ ኣብ ትሕቲ ምሕደራ ናይታ ጉጅለ ኢና ንወደቕ ማለት እዩ። መተካ እንድሕሪ of course ኣለዎ እንዲ እቲ ኣማውታ በሎ ብሕማም ብእግዚኣብሄሩ ኣሎ እናበልና ከምዚ ኩላትና ንኸዶ ከይዱ። ሕጂ እሱ ዋላ እንተኸደ እታ ጉጅለ ናቱ ግን ኣላ ማለት እያ። እቶም ውሑዳት 10 ድዮም ሽዱሽተ ድዮም 15 ዝበፅሑ ኣለዉ ማለት ዝኾኑ እዚኣቶም ዓብዪ ክስታይ ኣለዎም ማለት እዩ። ኣብ ቅድሚኦም ከመይ ንቐፅል እንታይ ንግበር ዝዓይነቱ ነንሓድሕዶም ከማን ብዙሕ ዘሳንዩን ዘብሉን ኣይኮኑን። ግን ምስ ወረዶም ክምልስዎ ዘሎ ሕቶ ኣሎ ማለት እዩ። ናብኦም እያ ትወደቕ። እንተ ደኣኒ ሓደ ኣካል ብሓይሊ ኮይኑ ንዑ ደፊኡ ዘልግሶ ዘሎ ግን እቲ ሰናርዮ ካልእ ይኸውን ማለት እዩ። ኣብ ትሕቲ ከምኡ ዝኣመሰለ ኩነታት ልቦና ይሃቦም እቶም ከምኡ ዝገብሩ ናብዚ ንሕና ንብሎ ዘለና ዓይነት ክኸዱ ክፍትኑ ኣለዎም ማለት እዩ። ንሃገር ክሓልፈላ እንተኮይኑ ወጮ ተገምጠልካዮ ወጮ ዘይክኸውን እንተኮይኑ፣ ምክንያቱ ሪኢኻ ኒሜሪ ምስ ወደቐ 85 ኣብ ክስታይ ነርና፣ ኣብ ሱዳን ነርና ንሕና። ስዋር ኣዛሃብ ዝበሃል ጀነራል መፅኡ ኣብ ውሽጢ ሓደ ዓመት መሰጋገሪ መንግስቲ ክተክል እየ ኢሉ ሕድሪ ተዋሂብዎ ተኺሉ ከዓ እቶም ሽዑ ዝቆሙ ሰልፍታት ነዊሕ ኣይፀንሑን። ኣብ 89 እዚ ዑመር ኣልበሽር መፂኡ ገምጢልዎም እምበር እሱ እታ ሕድሪ ናቱ ፈፂሙ ነይሩ። ስለዚ እቶም ኣብ ኤርትራ ዘለዉ ከዓኒ ልቦና ክዕደሉ እንተኮይኖም ማለት ሲ ካብቲ ኣርሚ ከምኡታት ገብር ይኽእል እዩ። ካብቶም ንኣሽቱ ንኣብነት ስጋዕ መዓስ ኢና ከምዚ ኢልና በዚ ምሕደራ እዚ ንኸይድ ኢሎም ሲ ኣንፀርፂሮም ገለ ነብሶም መዲቦም ካብ ዝሓለፈ ጉድለታት ተማሂሮም ስጉምቲ ክወስዱ ይኽእሉ እዮም። ግን ወሲዶም ናብዚ ንብሎ ዘለና መስርሕ ገፆም እንተዘየድሂቦም ንባዕሎም ከማን ክሸግሮም እቲ ሃገር ናይ ምምራሕ ሲ ብሓንቲ ጉጅለ ትመሓደር ሃገር የላን። ፅቡቅ ክትምዕብል ተኮይና እዚ ንብሎ ዘለና ጌርካ እዩ ምዕባለ ክረጋገፅ ዝከኣል። ፅቡቅ፣ ከምዛ ዝተንከፍካያ ሕጂ ኣብ ገለገለ ከም ዝጠቀስካያ ናይ ሱዳን ዋላ ካልኦት ስሉስ ዓለም እውን እቲ ኮንስቲቱሽን ኣሎ። እቲ ዝዓበየ መብዛሕትኡ ግዜ ኣብ ብዙሓት ዋላ ምልካውያን ዝኾና ሃገር ኣውቶሪታርያን ዘለዎን ብዝወሓደ እቲ ኮንስቲቱሽን ኣሎ። ነታ ልዕልቲ ሃገር ማለት እዩ። ዋላ ፅባሕ ብተፈላለየ መገዲ ክእሎ ከሎ ዋላ እቲ ሚሊታሪ እውን ኣብ ትሕቲ እቲ ኮንስቲቱሽን እዩ፣ እቲ ዓንዲ ሕጊ እዩ ዝቕየድ ማለት እዩ። ኣብ ኮሚታት ክህሉ ክእል እዩ። ኣብ ኤርትራ ብኸመይ ትሪኦ ንስኻ? ኣሎ ዶ እዚ ኢልካ ትሓስብ? እዚ ንፈልጦ ተድልዩ፣ ኣነ ዝፈልጦ ነገር የለን። ኦፍ ኮርስ። ኣብ ኤርትራ ደኣኒ ባዕሉ ኣፉ መሊኡ ኢሉና እንዲ ወዮ እቲ ይንዕቀና ምዃኑ ዘርእየና ንሱ እዩ። ብዛዕባ ቅዋም ክሓትዎ እንከለዉ ሲ ቅዋም ኣሎ ኢልካ ክትዛረብ ሲ ኣይትኽእልን ኢኻ፣ ከይተተግበረ ዝሞተ ክሳይ እናለይ ዘብላ ብሓደ እዋን መስለን 2013 ድዩ 14 ከዓ ቅዋም ክነድፈልኩም ኢና ከዓ ኢልና ነይሩ ብሓደ ኢንተርቪው ናቱ። 10 ዓመት ገይሩ ኣሎ። ንሱ ዘርቀቆ ቅዋም የለን፣ ዝሓተቶ እውን የለን። ስለዚ ኣብ ኤርትራ እቲ ቅዋም ኣሎ ከም ምህላው እንተኮይኑ ግን ኣይተተግበረን። ሕጂ እንድሕሪ ሰብ ክሰርሕ ደልዩ ካብ ዘይምህላው ካብ ቅዋም ዘይብልካ ክትከውን ዋላ ሓደ ሕማቅ ቅዋም ሃልዩካ ነቲ ቅዋም እቲ ከተመሓይሾ ይበልፅን ይሓይሽን ማለት እዩ። ስለዚ እንድሕሪ ብሓቂ ደልዮሞ ንምንታይ መሲልካ ዋላ ነዛ ቅዋም ዘላ ክግልገለላ ዘይደሊ ኢሳያስ ትቕዩዳ እያ ኖ? ኣብኣ እንድሕሪ ርኢኻ ኣብታ ቅዋም ተሪኢኻ ናይ ኣብዝሑ ሰልፍታት ዝበሃል ነገር የለን። መጢጥካ መጣጢጥካ ምናልባት ፖለቲካዊ ውደባ ትብል እያ ዘላ እምበር ኣብዝሑ ሰልፍታት የፍቅድ እዩ ቅዋምና ዝብል የብላን። ብኣ ገይሮም ክሳይ ክሽፍጡና ይደልዩ ነይሮም ይኾኑ ነቲ ብዙሓት ሰልፍታት ናይ ምትግባር። ግን እቲ ቅዋም ተሪኢኻ ኣብ መሰላት ሓፈሻዊ ሓርነታት ፅቡቅ ገይሩ እዩ ዝትንትኖ፣ ፅቡቅ ገይሩ እዩ ዘብሎ። ሰብ ብዘይ ፍርዲ ክእሰር ከም ዘይብሉ፣ ክሕዙ እንተኮይኖም እቶም መርመርቲ ካብ ቤት ፍርዲ ፍቃድ ክሓቱ ከም ዘለዎም። ሲሚላር ናይ ካናዳ እዩ ዝመስል ነይሩ። ወይ ባክ። እቲ ቤት ፍርዲ ከዓ ነፃ ቤት ፍርዲ ገለ ክስታያት እዩ። ስለዚ እዚ ስለ ዝኾነ ስለዚ እውን ክትግብሮ ዘይደሊ ኣትሊስት ኣብዚ ሸነኻት እዚ ክቕይዶ እዩ ሓደ። ካልኣይ ከዓ ሓንቲ ካልእ ፅብቕቲ ከዓ እንታይ ኣላታ፣ ክልተ ተርም ነናይ 5 ዓመት እያ ትብል እታ ናይ ኤርትራ ቅዋም፣ ካብኣ ዝያዳ ከብል ኣይክእልን እያ ትብል። ስለዚ ኣብኣ ግን ክሓትት ዘለኹ ንምንታይ ሓይተ ኣምሲልኩም እዚኣ እታ ምህላው ናብዚ ሰዓት ዘሎ ኦፍ ኮርስ እታ ቅዋም እንተሊካ ካልእ ግደፎ ዋላ ካልእ ፓርቲታት ውድባት ከይኮነሲ ዋላ እቲ ፕሬዚደንት ባዕሉ ተሓታታይ እዩ። ልዕሊ እቲ ቅዋም ክኸውን ኣይክእልን እዩ። ኦፍ ኮርስ ዝኾነ እዚኣ እታ ኦብቪየስ እንድያ፣ ግን ሳምሃው ገለ ተጋጢሙ ነቲ ኣብ ሚሊታሪ ዘሎ ክስታይ እውን በየናይ ቅየድ ማለት እዩ፣ መቀየዲ የብሉን። ፅባሕ ሓደ ነገር ከጋጥም ከሎ እውን በየናይ ክቅየድ ይኽእል ኢልካ ትሓስብ if something happen? እወ፣ እሞ እሱ እንዲና ንብል ዘለና። ሕጂ እንድሕሪ ናብዚ ክስታያት እዚ ክኽየድ ተደልዩ ንሕና ዕድለኛታት ነርና ከም ህዝቢ። እንታይ ማለት እዩ ዕድለኛታት ነርና ከም ህዝቢ? ህዝብና ሲ ሕጊ ዝፈልጥ፣ ብሕጊ ዝመሓደር፣ ነፍሱ ዘመሓድር ህዝቢ እዩ ህዝቢ ናይ ኤርትራ። ብኩሉ ኣብ ቆላ ኺድ፣ ኣብ ከበሳ ምፃእ፣ ዋላ ኣኽባር ሕጊ የድልዮ፣ ፖሊስ ኣየድልዮ። በቲ ሕጊ ናይ ዓደቦታቱ ዝመሓደር ህዝቢ እዩ ነይሩና። ስለዚ ኣብኡ ኢና ከዓ ክንሃንፅ ዝነበረና። ንሳቶም ንዕኦም ዝምልከት ኩሉ ሕግታት ነይርዎም። እዚ ሓድሽ ወለዶ ከዓ ንዕኡ እንተላይ ዘድልዮ ወሲኹ ኣብኡ ምርኩስ ገይሩ ክብ ዝበለ ክሳይ ክገብር ነይርዎ። ሕጂ እንድሕሪ ከምዚ ንብሎ ዘለና ተረኺቡ ናበይና ክንምለስ ዘለና ዝብል ኣነ ናብቲ ቅዋማዊ ኣካይዳ ከመይ ጌርና ንኸይድ ኢና ክንኣቱ ማለት እዩ። ሕጂ እቲ ቀዳማይ ነገር ናትና ናይ ሕጊ እንዳቦታትና ከነኽብሮን ከነማዕብሎን ቫልዩ ናቱ ክንፈልጦን፣ ኩሎም ወፃእተኛታት ከማን እኮ ዘኽበርዎን ዝፈለጥዎን እዮም። ካብ ጥልያን ኣትሒዝካ ስጋዕ እንግሊዝ ዋላ ሃይለ ስላሴ ደርጊ መፂኦም ዝበልዎ ይነበሩ። እዚኣቶም ጥራሕ እዮም ናቶም ክሳይ ናይ ጫካ ሕጊ ኣብ ልዕሊኡ ክፅዕንሉ ስለ ዝደለዩ ዘየኽበርዎ እምበሪ ኩሎም እዮም ዘኽብርዎ ነይሮም። ስለዚ እንድሕር ካብ ከምኡ ኩነታት ወዲቕና ብከምኡ ንካየደሉን እታ ቅዋማዊት ሕጋዊት መንገዲ ንኸደላ፣ ነቲ ሰራዊት ሪኢኻ ናይ ሃገር ምክልኻል ሰራዊት ክኸውን ከም ናይ ዓለም ምዕቡል ትምህርቲ ዝቐሰመ፣ ስርሑ ዘለልን ዝፈልጥን ኣብ ናይ ሃገር ከዓ ንሃገር ምሕላው እምበሪ ንናይ ሓደ ፕረሲደንት ተቐናቐንቲ ኢሉ ውልቀ ሰባት ክኣርም ክጭፍልቕን ዝውዕል ሰራዊት ኣይኮነን ዘድልየካን ክህልወካ ዘለዎን። ስለዚ ሲ እንድሕሪ እቲ ኣተሓሳስባና ናብ ቅዋማዊ ምሕደራ ክንከይድ ኣለና ኮይኑ ብዙሕ ግዜ ክንዛረበሉ ኣለና። ንስኻትኩም ጋዜጠኛታት ብዙሕ ግዜ ከተልዕልዎ ኣለኩም እዚ ሕቶ እዚ። ምእንቲ ሰብ ከምኡ ክሓስብ፣ ምእንቲ ሰብ ከምኡ ክፈልጥ፣ ምእንቲ ሰብ ፅባሕ ከምዚ ተተረኽበ እቲ ዘዋፅኣና መንገዲ እዚ እዩ ክብል፣ እዚ ሕጂ ንዛረበሉ ዘለና ኣነ ንስኻን ንሱ እዩ እቲ ሓደ መዋፅኦ፣ ካልእ መዋፅኦ የብሉን። ድሕሪ ሃገርና ክትምዕብል ኮይና፣ ሃገርና ሰላም እንድሕሪ ክትረክብ ኮይና ቅዋማዊ ዝኾነ ምሕደራ የድልያ ማለት እዩ። ነዚ ከመይ ጌርና ኢና ንበፅሖ? ኩላትና እቶም ለውጢ ንደሊ ክንሰማማዕ ኣለና ኣብኡ ማለት እዩ። ነቲ ዝሰማማዕናሉ ከዓ ከነኽብሮ ኣለና። ነቲ ዝተሰማማዕናሉ ከዓ በቲ ተሰማማዕናሉ መንገዲ ጥራሕ ክንቅይሮ እሙናት ክንከውን ኣለና። ከምኡ ምስ እንኸውን ኢና ናይ ልምዓት ድልዱል መሰረት ኣንቢርና መፃኢ ህይወት ናትና ትስፉው ክንገብሮ ንኽእል። መርሓባ። ከምኡ እውን ምሳ ትቕፅል ማለት እያ። ፖለቲካውን ቁጠባውን ዘለና ኣብ ኤርትራ ምስ ጎረባብቲ ሃገርና ማለት እዩ፣ ኣብ ውሽጣውን ከምኡውን ኤክስተርናል ማለት እዩ፣ ከመይ ይመስል እንድሕር እዚ ነገራት ቦትኡ ተደይሒዙ፣ ቅዋም ተደይብልካ፣ እንታይ ይመስል ርክብና ምስ ኢትዮጵያ ድዩ፣ ምስ ሱዳን ድዩ፣ ምስ ካልኦት ዓለማት ኣብ ሰዓት እዚ ድሕሪ ኢሳያስ እንድሕር በርካቲ ነዚ ደይ ንዛረቦ ዘለና፣ እቲ ውሽጢ ኣብ ኤርትራ እዩ። እዛ ሕቶ እውን ዳሕራይ ክሓተኩም ሓተካ ሓስብ ነይረ። እቲ ውሽጢ ዘሎ ኦፍ ኮርስ ቀንዲ ኣብ ሚሊታሪ ዘሎ፣ ኣብ ምክልኻል ዘሎ፣ ህዝቢ ኤርትራ ብውሽጢ ዘሎን ከምኡ ኣብ ዳያስፖራ ዘሎን። ነታ ሕቶይ ግን ቁጠባውን ፖለቲካውን እንታይ ይመስል እንድሕር እዚታት ከይብልና ፅባሕ ሳምሃው ከምዚ ክንገልፆ ፀናሕና ድሕሪ መሪሕነት ናይ ኢሳያስ እንታይ ክትመስል ትኽእል? ርክብና ምስ ኢትዮጵያ እንታይ ክመስል ይኽእል? ኣብ ሓደጋ ዶ ኣቱ? እንታይ ዓይነት ምስ ዘሎ ፖለቲካዊ ሃዋሁ ሕጂ እንታይ ይመስልና? ሕጂ እንታይ ምስለካ፣ ንሕና ከም ህዝቢ ምስ ኩሉ ጎረባብትና ሰላም እዩ ዘድልየና። ብሰላም ክንነብር ከም እንደሊ ድማ ግሉፅ ክኸውን ይግባእ። እቲ ርኽክባት ከምዚ ዝፀንሐ መለስን ኢሳያስን ኣብይን ኢሳያስን ዘይኮነሲ ትካላዊ መንግስቲ ናይ ኢትዮጵያን ትካላዊ መንግስቲ ናይ ኤርትራን ውዑላት ዝገብሩሉ ዓይነት ከም ዘድልየና ኢና ክንኣምን ዝግባኣናን ክንሰርሓሉ ዝግባኣናን። ከምኡ እንተኮይኑ እቲ ህዝቢ ኩሉ ግዜ ኣሎ። እቶም ስርዓታት ግን ክቀያየሩ ይኽእሉ እዮም፣ ክኸዱ ይኽእሉ እዮም። ስለዚ ድማ ኣብ መንጎ ኣህዛብ ወይ ወከልቲ ናይ ኣህዛብ ዝግበር ስምምዓት ነባርን ዘላቕን ክኸውን ይኽእል እዩ። ሕጂ ብዙሕ ግዜ ሪኻ ኢትዮጵያውያን ዘልዕልዎን ዝዛረብሉን ናይ ወደብ ሕቶ እዩ። ናይ ወደብ ሕቶ ንሕና ከም ኤርትራውያን ከነተኣምኖምን ከነረጋግኦምን ከማን ይግብኣና እዩ። ማለት ሲ ክግልገሉሉ ከም ዝኽእሉ፣ ንኩላትና ከም ዝኣኽለና፣ ናይ ዋንነት ግድነት ከይበሉ ሲ ንሕና ከም ኤርትራውያን መጠን ዋላ ነፃ ውድባት ወደባት እንተ ጌርናዮ እቲ ወደባትና ንሳቶም እንተተገልጊሎምሉ በቲ ምግልጋል ተረባሕቲ ኩላትና ኢና። ንሕና ንረብሕ፣ ንሳቶም ይረብሑ። ኣህጉራዊ ሕግታት ዝገዝኦ ክሳይ ጌርና ከነብሎ ንዕኦም ሲ ክንዓፅዎም፣ ክነግዱ፣ ክሰዱ ከምፅኡ ከምዘይንደሊ ክንመስል የብልናን። እቲ ንሕና ንደልዮ ንሳቶም ዝምዕብሉ ንሕና ንምዕብለሉ ምዃኑ ብንፁር ክንገልፅን ከነብርህን ክንክእል የድልየና። ስለዚ ንሳቶም እቲ ብምውናን ጥራሕ ኣይኮኑን ክግልገሉሉ ዝኽእሉ፣ ኣብ ትሕቲ ኣህጉራውን ሃገራውን ሕግታት ክግልገሉሉ ይኽእሉ እዮም። ስለዚ እቲ ስርዓታት ባህሪ ናይ ስርዓታት እዩ ዝውስን። እንተ ደኣ ክልተ ሊበራላዊ ዝኾነ ስርዓታት ኣብ ኤርትራን ኣብ ኢትዮጵያን ተተኺሉ ነዚ ሕቶ እዚ ናብ ውግእ ከይኣተወ ብሰላም ከመይ ክግልገለሉ ይኽእል ክርኢ ይኽእል እዩ፣ ክሰማማዕ እውን ይኽእል እዩ። ንሕና ሕጂ ብናይ ሓፂር ክስታት ከይረኣናዮ ኣብ ዝተናውሐ ግዜ እቲ ከባቢ ከም ከባቢ ይኹን ኣፍሪቃ ከም ኣፍሪቃ ልኡላውነቱ እናሓለወ ሓቢሩ ዝምዕብለሉ ምጣኔ ሃብታዊ ድዩ ወላ ካልእ ክስታት ስምምዓት ክገብር ይኽእል እዩ። ስለዚ ነዚ ጉዳያት እዚ ንሕና ብዓይኒ ስግኣትን ፍርሃትን ከይረኣና ብዓይኒ ተስፋን ብዓይኒ ብሩህ ዲሞክራሲያዊ ኣካይዳን ንዕኦም ይኹን ንዓና ክንግልገለሉ ከም እንኽእል፣ እዚ ሽዑ ዘይኮነስ ዋላ ካብ ሕጂ ትሒዝና ክንብሎ ዘለና እዩ። ብግልፂ ብጋህዲ ክንኣምነሉ ከዓ ዘለና እዩ ማለት እዩ። እንድሕር ዘይተኣምነሉ ኮንካ ትርጉም የብሉን። ተኣምነሉ እንተኮንካ ግን ንኸተተግብሮ እውን ተቢልካ ግን እቲ ህዝቢ ክዓግብ ኣለዎ ጥቕሚ ከም ዘለዎ ኣብዚ ኣረዳድኣ እዚ። ኣብኣ ምስኣ ተወሳኺ እንታይ ሓይተያ እዚኣ ዋላ ኣብቲ ፖለቲካ እውን ኣብ ኢትዮጵያ ዘሎ ናይ ትግራይ ዘሎ ብገለገለ እቲ ናይ ሓይሊ ናይ ምውናን ካብ ግዜ ናብ ግዜ ይወፅእ ነይሩ እዩ። ስጋብ እዛ ሕቶ ቀደምኳ ንምንታይ ከምኡ ኢለ ኣብ ሰዓት እዚ ኦፍኮርስ ስርዓት መንግስቲ ኤርትራ ኦፍኮርስ ብተፈላለየ መገዲ ዋላ እኳ 1000 ግዜ ብዙሕ ግዜ ይዛረቡ፣ ኣብ ገለገለ እዋናት ንጥቕሞም ኢሎም ንፖለቲካ በነፈት ኢሎም ባሕሪ ክንመልሳ ኢና ዝብሉ ውድባት ነይሮም ኣብ ኢትዮጵያ። ጀስት ነቲ ቮትን ነቲ ድምፅን ንክረኽቡ። ሕጂ እታ ሕቶ እንታይ እያ? እቲ ህዝቢ ኤርትራ ዝፈልጥ ድሓን እንታይ ምድለዋት ግበር ከ ፅባሕ መንግስቲ ኤርትራ ወይ ፕሬዚደንት ኢሳያስ ኣፈወርቂ ሳምሃው ገለ እንድሕር ኮይኑ እንታይ ክግበር ይከኣል? ጥሙር ዝኾነ ዓይነት ናብኣ ንምለስ ኣለና። ሓደጋ ዶ ትበፅሓ ኤርትራ? ንምንታይ ሕጂ ስርዓት ሒዙ ኣሎ ዳሕራይ ከ? ቢካዝ ኣብዚ ዋላ እቲ ጎረቤትና እውን ገለገለ ናይ ብሓይሊ ናይ ምጥቃምን ንፖለቲካዊ ረብሓታት ዝገብሮ ብዙሕ ዘረባታት ስማዕ እዩ። እወ እሞ ግን ሕጂ ሪኢኻ ብሓቂ ነብስና እንድሕር ከነታልል ዘይደሊና እቲ ቀዳማይ ሓደጋ ንልኡላውነትናን ናይ ኤርትራ ክሳይ እቲ ጉጅለ ናይ ኢሳያስ እዩ። ንምንታይ ከምኡ ዝብል ዘለኹ መስለካ? ሎሚ ንፈልጥ ኣለና ማለት እዩ። መስፍን ኢልዎ፣ እዞም ናይ ወያነ ዝነበሩ መራሕቲ ኢሎሞ፣ 91 ከይተረፈሲ ሓቢሩ መሰጋገሪ መንግስቲ ምስ ኢትዮጵያ ክገብር ደሊ ከም ዝነበረ ንፈልጥ ሓደ ማለት እዩ። ካልኣይ እዚ ይኣክል ዝብል ምንቅስቃስ ዘበገሰ ሰላም ተገይሩ ምስ ተባህለሲ እዚ ሰላም እዚ እንታይ ኢና ሰሚዕና ግዲ ኣብ ኣዲስ ኣበባ ከይዱ ኢሳያስ ኢሉና ቅድሚ ኩሉ ካብ ሎሚ ንደሓር ክልተ ህዝቢ እዩ ዝብል ሓቂ ዘይፈልጥ እዩ ኢሉና። ካብ ሎሚ ንደሓር ንስኻ ኢኻ ትመርሓና ኢልዎ ንኣቢ ማለት እዩ። ኣይከሰርናን ኢሉ። ዋላ ነቲ ናይ ዶብ 20 ዓመት ዝኣክል እዚ ዶብ ከይተሓንፀፀ ምስዚኦም ኣይንዛረበን ኢና ዝበሃል ዝነበረ ዶብ ሕጂ ዘዛርብ የብልናን ዳሕራይ ክንሪኦ ኢና ኢሉና። ስለምንታይ እዩ ከምኡ ዝገብር ነይሩ ኢሳያስ እንድሕር ኢልና እዚኣ ኤርትራ ንእሻቶ ማለት እዩ። ንኤርትራን ንኢትዮጵያን ደሪቡ ዋላ ብድሕሪ ኣብይ ኮይኑ ንክልቲኡ ክገዝእ ድልው ነይሩ። ኣብ ቅድሚኡ ከዓ ነቲ ህዝቢ ኤርትራ ንዕቕዎ እዩ፣ ዝሓተኒ የብሉን። ከምኡ ኢሉ ኣብ ሓያል ህዝብን ሓያል ተቃዋሚ ዘለዎ ከምኡ ኢሉ ሓደ መራሒ ከይዱ ኣብ ናይ ጎረቤት ሃገር ተዛሪቡ ካልኣይ ግዜ መራሒ ክኸውን ኣብቲ ዓዲ ብፍፁም ኣይምኸኣለን። ግን ኣብ ኤርትራ ግን ተኻኢሉ። ስቕ ኢልና ተቐቢልናዮ ማለት እዩ ከም ህዝቢ። ሕጂ እዚ እቲ ሓደጋ እቲ ናይ ኣመለኻኽታ ናይ በዓል ኢሳያስን ኣካይዳን እዩ። እዚ ኣካይዳ እዚ ከዓ እዩ ነቶም ክትብሎም ዝፀናሕካ ንገሊኣቶም ከጋግዮም እውን ዝኸኣለ ማለት ሲ ዋ እዚኦም እኮኒ ደይ ደርጊ ዶ ሃይለ ስላሴ ደፊኦሞም እምበሪ ብውሽጦም ስኮ ይኣምንዮም ኢትዮጵያውያን ምዃኖም። ኢሳያስ እኳ ባዕሉ ኣፉ መሊኡ ደረቱ ነፊሑ ኣብ ኣዲስ ኣበባ መፂኡ ከምዚ ዝበለና እናበሉ ዝዛረብሉ ነገራት እዩ ማለት እዩ። ስለዚ እዚ ፀገማት እዚ ክህሉ እንድዩ። ኣብ ኢትዮጵያ ከዓኒ ገሊኣቶም ከምኡ ዝኣምኑ ነይሮም ኣለዉ ከዓኒ ክህሉ እዮም እውን። ግን እቲ ክውንነት እንታይ እዩ? ኤርትራ ልኡላዊ ዝኾነት ሃገር እያ። ኢትዮጵያ እውን ከምኡ። እዚ ብከንቱ ዝመፀ ኣይኮነን፣ ብመስዋእቲ ይመፅኡ። እንተ ደኣኒ ካልእ ናይ ኤርትራን ኢትዮጵያን ምትእኽኻብ ክግበር ኮይኑ ከዓ ክንኣምን ኣለና ኩላትና። ብድልየትን ፍቓድን ናይ ክልቲኡ ኣህዛብ ተዘይኮይኑ ብሓይሊ ዝኸውን ነገር ከም ዘይኮነ ኣብ ከምኡ ጥቕምታት እንተሪኡ እቲ ዝመፅእ ወለዶ ክገብር ይኽእል እዩ። እዚ ናትና ወለዶ ግን ከምዚ ሕጂ ንሪኦ ዘለና ናይ ምድማይን ናይ ምህሳይን እንተዘይኮይኑ ሲ ናይ ሓቢርካ ምንባርን ናይ ሓባር ረብሓታት ኣቐዲምካ ምስራሕን ብቕዓታት ኣየጥረናን ዘለና። ከምኡ ስለ ዘየጥረና ብክልቲኡ ሸነኽ ማለት እየ፣ ዋላ ብኤርትራ ምፃእ ዋላ ብኢትዮጵያ ምፃእ ኣብ ምፍራህን ኣብ ምትፍናንን ኣለና ማለት እዩ። ምስ ግዜ ግን እዚ ክቕየር ይከኣል ይኸውን። ግን ብሓይሊ እንድሕሪ ክፍትኑ ኮይኖም ዝያዳ ስቃይ ኣብ ልዕሊ ህዝቦም ኣብ ልዕሊ ህዝብና ምውራድ ነዚ ህዝብታት ሰላም ምኽላእ እንተዘይኮይኑ ቁም ነገር ኣይህልዎን እዩ። ግን ከምቲ ዝጅምሮን ዝብሎን ዝነበረ ፍቅር ያሸንፋል እናበሉ ብፍቅሪ እንድሕሪ ክማርኹና ኮይኖም ግን ካልእ ኣርእስቲ እዩ ማለት እዩ። መርሓባ። ሕጂ ኦፍ ኮርስ ከምቲ ኣቐድም ኣቢለ ደገለጽክዎ ኣብ ደንበ ተቃውሞ 30 ዓመት፣ ልዕሊ 30 ዓመት ዝጸንሐ እየ። ዝተፈላለዩ ውድባት ከምዚ ዓንቶ ይጠቐስካዮ ርኢናዮ ብዙሕ፣ ከምዚ ካብ ስኻ ካብ ገድሊ ካብ ትወፅእ ጥራሕ ነዊሕ ኮይኑ ኣሎ። ክንደይ ከ ኣለዉ ኣወዳድባና ወይ ድማ እቲ ድሌት ናህና እፈልጥ ዶ እቲ ኣብ ደንበ ተቃውሞ ዘሎ? ንምንታይ ነቲ ስርዓት ምውቃስ ጥራሕ ኣይኮነሲ ንህዝቢ ኤርትራ ከምዚ ክትጠቕሶ ዝጸናሕካ ድሕሪ ኢሳያስ ሕጊ እስካብ ክንደይ ኣገዳሲ ምህላው፣ እቲ ቋንቋ ናይ ምቕያር ኣገዳሲ ዶ ብሰዓት እዚ? እዚ ቋንቋ ክብለካ ከለኹ ወይ ድማ እቲ ድሌታት ናይ ምቕያራት ዝተፈላለየ ዓመታት ከም ዝበልካዮ 30 ዓመት፣ 30 ዝኾና ውድባት እንድሕር ኣለዋ ዩናይትድ ኮይነን ንሓደ ከፍርያ እኸብድ መስለኒ። ሕጂ ብተመክሮኻ ስጋብ ክንደይ እዩ እዚ ኣብ ደንበ ተቃውሞ ዘሎ ነዚ ቶፒክ እዚ ኣብ ኤርትራ ኢሳያስ ውረደልና ጥራሕ ዲክታተራዊ ጥራሕ ከይኮነ ድሌት ናይ ህዝቢ ኤርትራ ውሽጡ ዘሎ መሰሉ ዝሕለወሉ፣ ቅዋም ዝሰፍነሉ፣ ፅባሕ እውን ኤርትራ ኣብዚ ስርዓት እዚ ብተፈላለየ መንገዲ ተተቐይሩ ወይ መራሕቲ ተቐይሩ ኣበየናይ ከም ትኸይድ ከም ትኽእል፣ እዚታት እሱራትና ፈትሑ፣ እዚታት ጠለባት ከምፅእ ኣለዎ ዶ ኣብ ሰዓት እዚ? ንምንታይ 30 ዓመት ብተፈላለየ መገዲ ከይዱ ክሰርሕ ኣይረኣኽዎን ኣነ። ፅቡቅ ኣለኻ። ንሕና እዚ ፖለቲካዊ ሓይልታት ኤርትራ ኢልና ሰሚናዮ ዘለና ሰለስተ ኣካላት ኣውፅዎ ዘሎ ቻርተር ናይ ህዝቢ ቻርተር እዩ። ንህዝቢ ዝርጋሕ እዩ። ንውሽጥና ጥራሕ ዝተሓዝ ኣይኮነን። ከም ቅዳሕ እውን ንኣፍልጦኻ ክሰደልካ እየ። እንተ ክኢልኩም ተዘርጊሕኩሞ እውን ፅቡቅ ምኳኑ እቲ ኣብ ቪስባደን ዝገበርናዮ ህያው እዩ ነይሩ። ሽዑ ዝርጋሕ ነይሩ እዩ። ሽሻይ እውን ተሳቲፉ ነይሩ ካብ ሬድዮ ኤረና ይመሓላለፍ ነይሩ ሽዑ። እቲ ሓደ ካብቲ ከም ዘለዎ ዘሕለፍናዮ እቲ ቻርተር እዩ ነይሩ። ንምንታይ እዚ ቻርተር እዚ ብዛዕባ ሕጅን ድሕሪ ኢሳያስን እዩ ዝዛረብ። ናይ ኩሉ ህዝቢ ርእይቶ ክኸውን ከ ኣለዎ። ንሕና ከምኡ ስለ ዝደለናዮ ዝኸውን ነገር ኣይኮነን። ከም ዝበልካዮ ኣብ ውሽጢ ኣሎ ህዝቢ፣ ብደገ ኣሎ። እዚ ብደገ ዘሎን ኣብ ውሽጢ ዘሎን ብዛዕባ እዚ ጉዳይ እዚ ሓደ ዓይነት ኣረዳድኣን ኣመለኻኽታን ክህልዎ ኣለዎ። ስለዚ ብከምኡ ስለ ንኣምን ናይ ህዝቢ ቻርተር ክኸውን፣ ህዝቢ ናተይ ኢሉ ክሕዞ ጎስጓስ ከነካይደሉ ኢና። ስለዚ ከም ዝበልኮ ቅዳሕ ክሰደልካ እየ። ንዛረበሉ ኢና። ተዛሪብናሲ ብቲ ዝመስለና ከማን ክዓሙቕ ከም ዘለዎ ንርዳእና እዩ። ግን እቲ መሰረታዊ ዓበይቲ ዓበይቲ ፍሩይ ነገራት ኣቢልናዮ ኣለና። ሕጂ ንምሳሌ ኣብቲ ግዝያዊ መንግስቲ ሲ እዘን ዝበልካየን ካብቲ እንታይ ዕማማቱ ኣብ ዝብል ነዞም ናይ ፖለቲካ እሱራት፣ ናይ ሕልና እሱራት፣ ናይ ሃይማኖት እሱራት ክፈትሖም ኣለዎ ይብል ማለት እዩ። ነቲ ናይ መሓውር ናይ ጭቆና ከወግዶ ኣለዎ ይብል ማለት እዩ። ናይዚ ስርዓት እዚ ክስታይ ዋና መሳርሕታት ዝነበሩ ብላዕለዋይ ደረጃ ዝዋስኡ እንታይ ክኾኑ ኣለዎም ዝብል ክንዳለወሉ ኣለና። ኣብ ትሕቲ ኣህጉራዊ ሕጊ መሰረት ዝገበረ መፅናዕቲ ከነካይድ ኣለና ይብል ኣብቲ ቻርተርና ኣብኡ ኣስፊርና ኣለና ከምኡ ኢልና። ስለዚ ብዙሕ መፅናዕቲ ከነካይደሉ ዘለና ነገር ኣለና። ግን እቲ ፍርዝን ፍርዝን ዝበለ ነገራት ድማ ግዝያዊ መሰጋገሪ መንግስቲ ከም ዝበልኩኻ ናይ ሰላም ምርግጋእን ነዚ ናይ ምፍታሕ ናይ ሕልና እሱራትን ዝኣመሰለ ክሳያት ገይሩ ድሓር ሰፊሕ ዋዕላ ዝሳተፈሉ ዝቆመሉ መንገድታት ኣቢሉ ሰፊሕ ዋዕላ ከዓኒ መሰጋገሪ መንግስቲ ዝምስርተሉ ቅዋማት ዝነድፈሉ ገለገለ ክሳያት ከም ዘድልየና ንርኢ ኣለና። እዚ ርእይቶ እዚ ናይ ኩላትና ርእይቶ እንድሕር ኮይኑ ትስፉ ዝኾነ መጻኢ ክህልወና እዩ ማለት እዩ። ምእንቲ ከምኡ ክሓስብ ግን ክፈልጦ ኣለዎ እቲ ሰብ። ኣብ ገንኢ ዘሎ መብራህቲ ከብርህ ኣይክእልን እዩ። ስለዚ እዚ ናትና ቅዋም ከምዚ ንገልጾ ዘለና ኣብ ቃልዕ ክወፅእ ኣለዎ። ብዝተፈላለየ መንገዲ ከዓ ናብ ህዝቢ ከም ዝበፅሕ ክንገብር ኣለና። ህዝቢ ናተይ እንተኢሉ ወይ ንዕኡ ወይ ከምኡ ዝኣመሰለ እንድሕሪ ኣማዕቢሉ ድሓር ተስፋ ክህልወና ክእል እዩ ማለት እዩ። ነዚ ትብሎ ዘለካ ሻቅሎት ከዓኒ ክምልስ ይኽእል እዩ። ግን እቲ ዘለካ ሻቅሎት ብቁዕ ቅቡል ኣብ ሓቂ ዝተመርኮሰ ሻቅሎት እዩ። ንኩላትና ከዓኒ ዘሻቅለና እዩ፣ ንሓስበሉ ኢና፣ ክንሓስበሉ ከዓ ግባአና እዩ። ፅቡቅ። ሕጂ እውን ኣብኣ እንድያ ዳርጋ ተመሳሳሊት እንድያ። ሕጂ እቲ ህዝቢ ኤርትራ ኣብ ውሽጢ ኤርትራ ህዝብና ዘሎ ብዛዕባ መፃኢ ኤርትራ እንታይ ትመስልን ከምኡውን ቅዋማዊ ድኾነት ሃገር ንክምስርት ፅባሕ ሓደ ነገር ምስ ዝፈጥር እንታይ ለበዋ ትህብ ኣብ ውሽጢ ዘሎ? ሕጂ ካብ ተመክሮኻ ካልእ ካይደልን እየ፣ መብዛሕትኡ ግዜ ለውጢ ካብ ውሽጢ ክመፅእ እቲ ናይ ደገ ኮሬክት ሚ እንድሕር ተጋጊአ ኣነ ተስፋ ደኣ ኮኖ እምበር እንታይ ክፅበይ ወይ እንታይ ክሓትት ግብኦ? ኣብዚ ሰዓት እዚ መንግስቲ ኤርትራ እዩ ዘሎ ኣብ ኤርትራ። እቲ ሃጎፍታ በኺሩ ዘሎ ኣብ ኤርትራ እንታይ ኢሉ ክሓትት ኣለዎ ኢልካ ትሓስብ? እቲ ውሽጡ ዘሎ። ብቐዳማይ ምስ ኣሰና ብዝገበርኮ ቃለ መሕትት ጠቒሰዮ ነይረ። ሕጂ እውን እደግሞ። እንታይ ዝርኢ መሲሉካ ኣነ ኣብዚ እዋን እዚ እቲ ህዝብና ንመሰሉ ሲ ክሓትት ይግባእ። ስጋዕ እዚ እዋን እዚ ኣብ ትሕቲ ወያነ ኣሜሪካ ናይ ወፃኢ ተፃብኦታት ኣለውና ዝብል መናፍሕ ክሳይ ኮይኑ እዩ ተዓንዚዙ እዩ ዘሎ። ደቂሱ እዩ እውን ክትብሎ ትኽእል ኢኻ፣ ኣይተበራበረን ዘሎ። ካብዛ 2018 ንነጆ ካብዚ ሰላም ብእውጅ መልክዕ ኣብ መንጎ ኤርትራን ኢትዮጵያን ሰላም ተገይሩ እዩ ካብ ዝበሃለሉ ሰዓት ግን እቲ ናትና ስራሕ ብውሽጢ ይኹን ብደገ ክኸውን ዘለዎ እንታይ እዩ እንተኢልና፣ በዓል ሰላም ካብ ተገብረ ዋን እቲ ዶብ ናትና ናይ ኢትዮጵያን ይተሓንፀፀልና ክንብል ይግባአና ማለት እዩ። ምክንያቱ ምእንቲ ንፁር ዶባትና ሒዝና ነናትና ከነብል። ሰላም ካብ ተረኽበ ቅዋም ይተግበር ክንብል ኣለና። ዋላ ድኹም ይኹን ዋላ ሕማቕ ይኹን እቲ ዘሎ ዝተነድፈ ቅዋም ይተግበር ክበሃል ኣለዎ ማለት እዩ። ንምንታይ መበገሲ ዝኾነካ ንዕኡ ከዓ ተመሓይሾ ዳሕራይ ማለት እዩ። ሃገራዊ ኣገልግሎት 18 ወርሒ እዩ ዝብል እቲ ቀዳማይ ዘቕረቦ ኣዋጅ። ሕጂ ሰላም እንድሕር ኣለና እቲ ሃገራዊ ኣገልግሎት 18 ወርሒ ጥራሕ ክኸውን ኣለዎ ዝብል ሕቶ ከነልዕል ግባእ ማለት እዩ። ሰላም ካብ ተረኽበ ተኣሲሮም ዘለዉ ሰባት ብህይወቶም እንተልዮም ኣብ ቤት ፍርዲ ይቕረቡ ክበሃል ኣለዎ። ዝኾነ ይኹን ሰብ ክእሰር እንከሎ ሕጂ ብዚ እዋን እዚ ድማ ቤት ፍርዲ ክቐርብ ኣለዎ። መንግስቲ ኮይኑ ዘይኣስር የለን፣ ግን ዝተኣሰረ ከዓ ስጋዕ ብዳያኑ ነፃ ዝኾኑ ዳያኑ ገበነኛ ምዃኑ ዝፍለጥ ከም ንፁህ ተቆፂሩ ንነፍሱ ናይ ምክልኻል ዕድል ክህልዎ ኣለዎ። ካብዚ መበገሲ እዚ ተበጊሱ ከዓ እቲ ህዝብና ሕጂ ነዚ መሰላት እዚ ክሓትት፣ ነዚ መሰላት እዚ ከረጋግፅ ክለዓል ይግብኦ። እንድሕሪ እዚታት ኣበጊሱን ኣለዓዒሉን ርግፀኛ እዚ ምዕባለ እዚ ንባዕሉ ናበይ እዩ ክወስዶ? ናብቲ እምበዓር ንሕና ቆፅሊ ዘውደቕናሉ መሪሕነት ይሃልወና ዝብል ከዓ ክመፅእ እዩ ማለት እዩ፣ ክስዕብ እዩ። ግን ከም ቀዳማይ ስጉምቲ ነዚ ዘይንቡር ኣነባብራ ናተይ ኢሉ ተቐቢልዎ ዘሎ ምልክት ሕቶ ገይሩ ፀል ከብሎ ኣለዎ። ነዚ ፀል ከብል እንተኮይኑ ከዓኒ እታ ራዕዲ ወይ ፍርሂ ክትቅንጠጥ ኣለዋ። እናፈራህካ እንድሕር ከይድካ ትነዓቕ ማለት እዩ። ተናዒቕካ ከዓ ትርገፅ ማለት እዩ። እንድሕር እስኻ ካብዚ ናብራ እዚ ሲ ዋላ ማእሰርቲ ይምፃእ ዋላ ሞት ይምፃእ ኣነ ነቲ ሓቂ ጠጠው ዝብል ነቲ ሓቂ ከዓኒ ዝሕለቕ ኢልካ ተበጊስካ ግን ዝገትኣካ የለን። ድሓር መወዳእትኡ እንተርኢናዮ መብዛሕትኡ እቲ ሰብ ውፁዕ እዩ። ዋላ እቶም ዝውፅዑ ዘለዉ ንባዕሎም ውፁዓት እዮም፣ ግን ንበይኖም ዘለዉ ኮይኑ እዩ ከዓ ዝስምዖም። እንድሕር ተበጊሱ እቲ ሕቶታት ተላዒሉ ግን በይኖም ከም ዘይኮኑ ክፈልጡ እዮም ማለት እዩ። ስለዚ ኣነ እቲ ህዝብና ዝፅውዖ ነገር ተልዩና ዓገብ ናይ ምባል ባህሊ ኣጥፊኡ ነዚ ስርዓት እዚ ስለ ዘሻደነ ነታ ዓገብ ናይ ምባል ባህሉ መሊሱ ንመሰል ናቱ ድማኒ ክሕለቕን ክትስእን እየ ዝፅውዖ። ንምንታይ መሰል ናትካ እንድሕሪ ዘይትከላኸልን ዘይትሕለቕን ኮይንካ መን ክሕለቐልካ ካልእ? እሱ እንተገይሮም ግን ነዚ ንብሎ ዘለና ክበቕዕዎ እዮም እውን ክምልስዎ እዮም። ዋላ ኣብቲ ስርዓት ምቕያር ዝበሃል ዘሎ ክመፅእ እዩ ባዕሉ ኣብቲ ምዕባለ። ፅቡቅ። ከምታ ኣቐዲማ ኣቢለ ዝሓተትኩኻ እቲ ብደንበ ተቃውሞ ዘሎን ከምኡ ንስርዓት መንግስቲ ኤርትራ ዝድግፍ ዘሎ ህዝብና ከ ደገ ዘሎ እንታይ ዓይነት ሕቶታት ክሓትት ኣሎ? ንምሳሌ ኣብ ደንበ ተቃውሞ ከምዛ ኣቐድም ኣቢለ ዝነገርኩኻ መብዛሕትኡ ግዜ እቲ ክጠልቦ ዝፀንሐ ክሰርሕ ኣይከኣለን። ኣብ ገሊኡ ነንሕዱ ስኒት ዘይምህላው፣ ብተፈላለየ ናይ ብፍላይ ኣብዚ ዝቐረባ ዓመታት ንሕና ኣስተውዒልካሉ ፍልይ ዝበለ ኣብዚ ዝነበረ ውግእ ናይ ፌደራል መንግስትን ክልል ትግራይን ገለገለ ተኸፋፊሉ ነይሩ እቲ ኣብ ደንበ ተቃውሞ ዘሎ። ሕጂ እዚ ምክፋሉ ኣይጠዓሞን ኣው ኣይጠቐሞን እውን ይብል ብኣኻ እስኪ ሓብረን ጠቒሞ ኣይጠቐሞን። ተኻልኣይ ከኣ እቲ ደጋፊ እውን ኣብዚ ንመንግስቲ ኤርትራ እንታይ ክሓቶ ግብኦ? ንመጻኢ ኤርትራ እንድሕር ንደቂ ደቁ ሰላምን ራህዋን ዘለዋ ኤርትራ ፍትሓዊት ክትኸውን እንተኾይናሲ እንታይ ምበልካዮ? እንታይ ምሓተትካዮ እዚ? ብሓቂ ኣብታ ቀዳመይቲ እቲ ብቕዓት ናትና ድሩት ወይ ከዓ ትሑት ምዃን እያ ተርኢ። እቲ ኣብኡ ምፍልላዩ እቲ ተቃዋሚ እየ ዝብል ደላይ ፍትሒ እየ ዝብል ስንፍና ናቱ ጥራሕ እዩ ደርኢ እምበሪ ኣብዚ ውግእ እዚ ናይ ኩሉ ተቃዋማይ ደላይ ፍትሒ ክኸውን ዝነበሮ መርገፂ እንታይ እዩ? ንእግረ መንገዲ ክብለካ ናትና ናይ ሰልፍና ከምኡ እዩ ነይሩ። እቲ ክስታይ ካብ መጀመርያ ትሒዙ እዚ ውግእ እዚ ኣይጠቅምን እዩ፣ ብሰላም ክፈትሕዎ ኣለዎም ኢሉ ዋላ ነቶም ክልል ትግራይ ይኹን ዋላ እቲ ፌደራል መንግስቲ እዚ ሕቶ ፖለቲካዊ ሕቶ እዩ፣ ፖለቲካዊ መልሲ እዩ ዘድልዮ፣ ብሰላም ክፈትሕዎ ንፅውዕ ኢሉ ማለት እዩ። ነቲ ናይ ኤርትራ መንግስቲ ምእታው ኮኒንዎ፣ ከም ጎረቤት ክዓርቕ ከብል ይግባእ እምበር እዚ ዘራይ ኮይኑ ብኡ ክኣቱ ኣይግብኦን እዩ። እዚ ብኡ ዝሃልቕ ዘሎ ሰራዊት ናይ ኤርትራ ከዓኒ ንኮንቲ ዝሃልቕ ዘሎ ክወፅእ ኣለዎ፣ ብረቱ ናብቲ ስርዓት ከቕንዖ ኣለዎ፣ ህዝብና ከዓ ክፅዋዕ ኣለዎ ኢልና። ከምኡ ድማ ከምቲ ናይ ኤርትራ ሰራዊት ኣብ መሬት ኢትዮጵያ ክኣቱ ዘይንደልዮ፣ ከምኡ እውን እቲ ናይ ኢትዮጵያ ሰራዊት ወይ ሓይሊ ዝኾነ ናብ ኤርትራ ክኣቱ ኣይንደልን ኢና። እቲ ለውጢ ናይ ኤርትራ ብኣና ብኤርትራውያን እዩ ክኸውን ዘለዎ። ኣብዚ ዘካትዕን ዘማትእን ነገር የለን። ግን በዛ ጉዳይ እዚኣ እቲ መርገፅና እዚ እዩ ክኸውን ዘለዎ ዝብል ርእይቶ ነይሩና። ኩላትና ከምኡ እንተዝህልወና ዝበለፀ ነይሩ። ምክንያቱ ደጋፊ ከማን ኣይምረኸበን እቲ ስርዓት፣ ንስርዓት ክንምክቶ ከዓ ዝያዳ ምኸኣልና ነይርና። ከምኡ ስለ ዘይገበርና ግን እቲ ናቱ ጉድለት ተሸፊንሉ ከም ንምክልኻል ንኤርትራ እዚኦም ኣዲስ ኣበባ ኣትዮም ድሓር ንኤርትራ ክመፁ እዮም ደልዩ ነይሮም፣ ስለዚ ከዓ ኣትዩ እንታይ ደበይዶን ተባሂሉ ምምኽንያታታት ትግበረሉ ነይሩ ማለት እዩ። ስለዚ እታ ቀዳመይቲ ዘለኒ ርእይቶ እዚ እዩ ማለት እዩ። ኣብታ ካልኣይቲ ክመፀካ ኣነ ነዞም ናይ ህግደፍ ደገፍቲ ብፍላይ ከዓ ኣብ ደገ ዘለዉ ዝብሎም ነገር እንተልዩኒ እቲ ንደቆም ዝረኽብዎን ዝደልይዎን ሰናይ ነገራት ኣብዚ ናይ ምዕራብ ሃገራት ብፍላይ ንህዝቢ ኤርትራ ክደልዩሉ፣ ንህዝቢ ኤርትራ ክምነዩሉ፣ ንህዝቢ ኤርትራ ከምኡ ንክነብር ክሰርሑ እየ ዝፅውዖም። ንምንታይ ነቲ ስርዓት እቲ እናደገፍካ ዋላ ሓንቲ ሕቶ ከይሓተትካ፣ ብዙሕ ግዜ ኣሎ ኣብ ምስ ከባቢየ ዘለዉ ብሎም እየ ኣነ ሃብዎ ገንዘብ ምሃብ ግን ሕተቱ፣ ፍትሒ ግበር በልዎ፣ ተኣሰረ ቤት ፍርዲ ይቕረብ በሉ፣ ቅዋም ይተግበር በሉ፣ እዚ ገደብን ደረትን ዓስብን ዘይብሉ ሃገራዊ ኣገልግሎት የብቅዕ በሉ። ስለዚ ድማኒ እቲ መንእሰይ ናትና ኣብ ሃገሩ ኮይኑ ክመሃረሉ ዝኽእልን ሰብ ሰሪሑ ሓዳር ገይሩ ክምዕብለሉ ዝኽእል ባይታ ንክፍጠር ዝከኣለኩም ኣበርክቱ፣ ጸዓሩ። ስቕ ኢልኩም ነቲ ስርዓት ጥራሕ ብምድጋፍን ብምክልኻልን ለውጢ ባዕሉ ክመጽእ እናበልካ ቁኑዕ ኣይኮነን እየ ዝብል። ስለዚ ዋላ ሕጂ እንተኾነ እውን እዚ ብደገ ዘሎ ከምኡ ክብል ኣለዎ። እቲ ኣብ ውሽጢ ዘሎ እንተኾነ እውን ንመሰል ናቱሲ ቀናእ ኮይኑ ክለዓልን ክብገስን እዩ ዝግብኦ። ንሱ ጥራሕ እዩ ንነፍሱ ሓራ ከውፅእ ዝኽእል። ካልእ ባዕዲ ሓራ ከውፅኦ ኣይክእልን እዩ። ፅቡቕ ከም ዘየለ ይፈልጥ እዩ። ካባይ ንላዕሊ እቲ ኣብኣ ዝነብር ዘሎ እዩ ዝፈልጣ እቲ መነባብርኡ። ነዛ ዘይፅብቕቲ መነባብሮ ናብ ፅብቕቲ ክቕይራ ዝኽእል ከዓ ንሱ ጥራሕ እዩ። ንሕና ደገፍቲ መተባባዕቲ ኢና ክንከውን ንኽእል እዚኦም በዚ ደገ ዘለና። ንሕና ነቲ ስርዓት ከነጋልፆን ክረኽቦ ዝኽእል ሓገዛት ንኸይረክብ ካብ ኤርትራውያን ድዩ ዋላ ካብ ወፃእተኛታት ዝከኣለና ጎስጓስ ጌርና ከነዳኽሞ ንፍትን ንኸውን። ግን እቲ ቀንዲ ለውጢ ዝመፅእ በቲ ውሽጢ እዩ ከም ዝበልካዮ። እቲ ውሽጢ ዘሎ ድማኒ ንመሰሉ ቀናእ ኮይኑ ክለዓል እንከሎ እዩ። እንድሕር ተላዒሉ ከዓ ንዝገትኦ የለን። ስለዚ በይኖም ከም ዘለዉ ዝመስሎም ብዙሓት እዮም። ሓደ ካብዚኦም መራሕቲ ናይ ህዝባዊ ግንባር ዝነበሩ እንታይ ኢሉ መስለካ? ሓደ ግዜ እዚኦም ዓዋተ ክሓትዎ እንከለዉ ኩላትና ሕማቕ ከም ዘሎ እናፈለጥናሲ ግን በይንና ዘለና መስለና፣ ነንሓድሕድና ኣይንዛረብን ነርና ኢሉ። ሕጂ ኣብቲ ህዝብና ከዓ እዚ መንፈስ እዚ ኣሎ። ሕማቕ ከም ዘሎ ኩሉ እዩ ዝፈልጥ፣ ግን ኣብ ነንሓድሕዱ ተዘራሪቡ ለውጢ ንምምፃእ ኣይተበገሰን ዘሎ። ስለዚ እንድሕር ተበጊሱ ግን እቶም ዝኣስርዎን ዝቐፅዕዎን ዘለዉ ደቁ ስለ ዝኾኑ ጠጠው ክብሉ እዮም። ኣብ ናይ ሱዳን ሪኻ ሓደ ካብቲ ፅቡቕ ባህሊ ናይቶም ሱዳናውያን ዝነበረ ተምሃሮ ይለዓሉ ኣንፃርቲ መንግስቲ፣ እቶም ወታደራት ብረቶም መጀመርያ ኣለዉ እቶም ናይ ፀጥታ ገለ ዝትኩስሎም፣ ድሓር ግን ጠጠው ኣቢሎም ነቲ መራሒ ኪድ ኢሎም እዮም ዘብልዎም። ጥራሕ ኣብዚኦም በዓል ስዋር ኣዛሃብን እዚ ሕጂ ዘሎን ጠሊሞሞም ማለት እዩ። ከምቲ ዝተሓስበ ኣይከደሎምን እምበር ንሳቶም እኳ ነቲ ሰላማዊ ሲቪላዊ ረኪቦሞ እንተዝኾኑ ደሓን ምኸዱ ነይሮም። ግን ኣይተረኽባን። ስለዚ ብዚ ናትና እንድሕር ክንዛረብ ኮይንና ከምዛ ዝበልካያ ሰሰናዩሲ ነቲ ደቅናን ነብስናን ንደልዮ ኣብዚ ደገ ዘለና ነቲ ውሽጢ ህዝብና ከዓ ንድለየሉ፣ ንዕኡ ከዓ ብልቢ ንስርሓሉ፣ ንፅዓተሉ በሃላይ እየ። እቲ ውሽጢ ዘሎ ከዓ ዝያዳ ዝያዳ ንመሰሉ ክሕላቕ ኣለዎ፣ ባዕሉ ነብሱ ሓራ ከውፅእ ኣለዎ። እዚኣ እንተዘይገይሩ ካልእ ዘውፅኦ የብሉን። መርሓባ፣ ብጣዕሚ እየ ደመስግነካ ገረዝጊሄር። ናይ ብሓቂ ነዊሕ ትንታነ ዘድልዮ እንድዩ፣ ግን I think ፀሚቕና ኣለና መስለኒ። ንእሽተይ እንተረፈኒ እንተልዩ እውን ዕድል ክበካ ክእል እየ። ደሓን ካልእ ግዜ እንተ ኣድላይ እንተኮይኑ ከነብል ንኽእል ኢና። ግን ከም ዝበልኩኻ እንተዘይሰደልካ ዘክረኒ፣ ግን ክሰደልካ እየ እቲ ቻርተር። ምክንያቱ ናይ ህዝቢ ክሳይ ክኸውን ኣለዎ፣ ህዝቢ ክፈልጦ ኣለዎ። ንዕኡ ከነማዕብሎ ኣለና ወይ ንዕኡ ዝመስል ከምኡ ዝኣመሰለ። ብሓፂሩ ሲ ኩላትና ኣብ ሓደ ቅዋማዊ ምሕደራ ክደፍኣናን ክመርሓናን ዝኽእል ኣተሓሳስባ ክንጥርነፍ ክንክእል ኣለና። ከምኡ ምስ እንገብር ጥራሕ ኢና ሰላም ምዕባለ ዘለዋ ሃገር ክትህልወና ትኽእል። የቐንየለይ እዚ ዕድል እዚ ዝሃብካኒ። ተስፋ ኣይትረሳዓያ ከኣ እዚኣ ዋላ ነቲ መዝገብ ብዓይኒ ስጋ እንተዘይረኣኽዎ እምነት ኣለና ኣነ ሓደ መዓልቲ ክትግበር ምዃኑ ኣብ ኤርትራ። ናይ ብሓቂ ብጣዕሚ እየ ነመስግነካ። ተስፋ ርእየዮ ኣለኹ። መርሓባ፣ የቐንየለይ። የቐንየለይ ከዓ። መርሓባ። ተስፋ ንገብር ሰማዕትና ጠቓሚ ክረኽብዎ፣ ነንሓድሕዶም ክተባብዕሉ በዚ ዘረባታት እዚ። የቐንየለይ። መርሓባ።